መስቀል ፍቕሩ ምስ ደሃሰሰኒ፣ ደም ናይ የሱሰይ ሓራ ኣውጺኡኒ። ናይ መስቀል ፍቕሩ ምስ ተንከፈኒ፣ ደም ናይ የሱሰይ ሓራ ኣውጺኡኒ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ የሱሰይ ሓራ ኣውጺኡኒ። እስከ ንድገሞ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ የሱሰይ ሓራ ኣውጺኡኒ። እስከ ንኣውጅ፣ ንኣውጅ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ የሱሰይ ሓራ ኣውጺኡኒ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ የሱሰይ ሓራ ኣውጺኡኒ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ የሱሰይ ሓራ ኣውጺኡኒ። ሓርነትና ንኣውጅ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ የሱሰይ ሓራ ኣውጺኡኒ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ የሱሰይ ሓራ ኣውጺኡኒ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ የሱሰይ ሓራ ኣውጺኡኒ። ሓራ ወፂአ ኣለኹ፣ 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 ሓራ ወፂአ ኣለኹ። ሃሌሉያ። ናይ መስቀል ፍቕሩ ምስ ዳሰሰኒ፣ ደም ናይ የሱሰይ ሓራ ኣውፂኡኒ። እንዳኣወጅና እስኪ። ናይ መስቀል ፍቕሩ ምስ ዳሰሰኒ፣ ደም ናይ የሱሰይ ሓራ ኣውፂኡኒ። ናይ መስቀል ፍቕሩ ምስ ዳሰሰኒ፣ ደም ናይ የሱሰይ ሓራ ኣውፂኡኒ። ናይ መስቀል ውዕለት ምስ ዳሰሰኒ፣ ደም ናይ የሱሰይ ሓራ ኣውፂኡኒ። ናይ መስቀል ውዕለት ምስ ዳሰሰኒ፣ ደም ናይ የሱሰይ ሓራ። ውዕለቱ እንዳዘከርና፣ ናይ መስቀል ፍቕሩ ምስ ዳሰሰኒ፣ ደም ናይ የሱሰይ ሓራ ኣውፂኡኒ። ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ተፈቲሐ፣ ተፈቲሐ ኣለኹ፣ ተፈቲሐ ኣለኹ። ካብ ደሙ ዝተላዕለ፣ ካብ ደሙ ዝተላዕለ፣ ካብ ደሙ ዝተላዕለ፣ ካብ ደሙ ዝተላዕለ፣ ካብቲ ናይ መስቀል ውዕለቱ ዝተላዕለ ሓርነትና ነፃ ዘውፀና፣ ካብ ኩነኔ ነፃ ዘውፀና፣ ካብ ናይ ዘለኣለም ጥፍኣት ነፃ ዘውፀና፣ ካብ ናይ ዘለኣለም ጥፍኣት ሓራ ዘውፀና። ተፈቲሐ ኣለኹ፣ ተፈቲሐ፣ ነፃ ወፂአ፣ ነፃ ወፂአ ኣለኹ፣ ነፃ ወፂአ ኣለኹ፣ ነፃ ወፂአ ኣለኹ፣ ነፃ ወፂአ ኣለኹ። ሲኦል ኣፋ ትዕጾ ኩነኔ ይብለይ፣ የሱስ ወሲድዎ መርገመይ ኣብ ቀራንዮ። ደጊም ርእሰይ ዘድንነሉ ምኽንያት የለን። ኣሜን። ሲኦል ኣፋ ትዕጾ ኩነኔ ይብለይ፣ የሱስ ወሲድዎ መርገመይ ኣብ ቀራንዮ። ደጊም ርእሰይ ዘድንነሉ ምኽንያት የለን። ኣዊጀ፣ ሓርነተይ በቃ ኣብቂዑሎ ጉስቁልናይ። ኣውጅ ምሳይ ሓርነትካ በቃ እንደየብቅዐ ጉስቁልናኻ። ኣውጅ ምሳይ ሓርነትካ በቃ እንደየብቅዐ ጉስቁልናኻ። ኣውጅ፣ ኣውጄ ሓርነተይ በቃ ኣብቂዑሎ ጉስቁልናይ። ሃሌሉያ፣ ኢየሱስ ጎይታ እዩ። ሃሌሉያ። እስከ ክብሪ ንሃቦ ነዚ ኣምላኽ እዚ። ክብሪ፣ ዕልልታ፣ ጣቕዒት፣ ዕልልታ፣ ምስጋና ይግባእካ እዩ፣ ይግብኦ እዩ፣ ይግብኦ እዩ፣ ይግብኦ እዩ፣ ይግብኦ እዩ። ሃሌሉያ፣ ሃሌሉያ። ጸላእቱ ከለና ዘፍቀረና፣ ጸላእቱ ከለና ዘፍቀረና፣ ብዘይ ቅድመ ኩነት ዘፍቀረና። ሃሌሉያ። ካብ ናይ ዘለኣለም ጥፍኣት ናብ ናይ ዘለኣለም ህይወት ዘእተወና፣ ሓራ ዝገበረና፣ ነጻ ዝገበረና፣ ኩነኔ ካባና ዘርሓቐ። ሃሌሉያ። ጥፍኣት ካባና ዘርሓቐ፣ ሓራ ዝገበረና፣ ናይ ደሙ ውዕለት እንዳዘከርና ክብሪ ንሃቦ እስከ፣ ብዕልልታን ብጣቕዒትን ክብሪ ንሃቦ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እንቋዕ ብደሓን ንቤት ኣምላኽ መጻኹም። ናይ እግዚኣብሔር ቃል ክዛረብ ከሎስ፣ "ቤተይ ኣብዚ ከውሒ እዚ ክስርታ እየ፣ ደጌታት ሲኦል ከኣ እንታይ ኢሉ? ኣይክሒልዋን" ኢሉ። ክብሪ ንኣምላኽ ይኹን። ኣምላኽ ምሳና እዩ። ኣሜን። ንጸሊ። እግዚኣብሔር ይመስገን። ሃሌሉያ። እግዚኣብሔር፣ ሃሌሉያ፣ ተመስገን። ኣቦና ነመስግነካ ኣለና። ምሳና ስለ ጸናሕካ ተመስገን። ምሳና ስለ ዘለኻ ተመስገን። ንኹሉ ግዜ እውን ምሳና ስለ ትኸውን ተመስገን። እግዚኣብሔር ኣቦ፣ ሎም እውን እግዚኣብሔር ኣምላኽ ረዲእኻና። ኣብ ነፍሲ ወከፍና ምሕረትካ በዚሑ እግዚኣብሔር ኣብዚ ቦታ ዘለና እሞ ነመስግነካ ኣለና። ንዓኻ ከነምልኽ፣ ንዓኻ ስም ክንጽውዕ፣ ነቲ ዓቢ ስምካ እግዚኣብሔር ኣምላኸይ፣ ሃሌሉያ፣ ከነመስግኖ እዚ ዕድል ስለ ዝሃብካና ተመስገን። እግዚኣብሔር ኣቦ፣ ብመዝሙር ኣምልኾ እግዚኣብሔር ኣቦ ክትባርኸና ጸኒሕካ እሞ ሕጂ እውን ንጽሊ ኣለና ጎይታ። ጎይታየ፣ ካብቲ ዝሃብካና እውን እግዚኣብሔር ኣቦ ብፍታው ልቢ ናባኻ ነምጽኦ ኣለና። ኣምላኸይ፣ ስለ ትባርኸና፣ ከምቲ መጠን ሃብቲ ክብርኻ እግዚኣብሔር ኣዚኻ ስለ ትባርኸና ተመስገን። ጎይታየ፣ ኣፍ ደገታት ስራሕ ትኸፍት ንስኻ ኢኻ እሞ እግዚኣብሔር ኣቦ፣ ብሽም የሱስ ክርስቶስ ኣቦ፣ ምኽርን ምስላጥን እውን ናተይ እዩ ድበልካ፣ ኩሉ እግዚኣብሔር ኣምላኽ ምስላጥ ክኾነልና ብሽም የሱስ ንጽሊ ኣለና። እግዚኣብሔር ኣቦ፣ ልዕል ነብለካ ኣለና፣ ክብሪ ንህበካ ኣለና። ተሪፉ ደሎ ግዜና እውን ንስኻ ተረከቦ፣ ብሽም የሱስ ክርስቶስ፣ ኣሜን። ክብሪ ንእግዚኣብሔር ይኹን። ቅዱሳን፣ እንኳዕ ብሰላም ናብ ቤት እግዚኣብሔር መጻኹም። ክብሪ ንኣምላኽ ይኹን። ሓደ ኣቦ ኣሎና፣ ሓደ ጎይታ ኣለና። መንፈስ ቅዱስ እውን ኣብ ማእከልና ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ብዙሓት ገጽ ርኢ ኣለኹ። ስም እግዚኣብሔር ኣምላኽ ብሩኽ ይኹን። መዘምራን እውን እግዚኣብሔር ይባርኽኩም። ተባረኹ፣ ንበረኸት ኩኑ። የማነይቲ ኢድ እግዚኣብሔር ኣብ ልዕሌኹም ትኹን። እግዚኣብሔር ይመስገን። እስኪ ባርኽዎም፣ ኣምላኽ ይመስገን። ክብሪ ንኣምላኽ ይኹን። ጸጋ ዝሃበ እግዚኣብሔር እዩ። ክብሪ ንኣምላኽ ይኹን። ትኽ ኢልና ናብ ቃል ኣምላኽ ክንሓልፍ ኢና። ሎሚ ዘገልግለና ፓስተር ግርማይ ሓውና እዩ። እግዚኣብሔር ምሳኻ ይኹን። ክብሪ ንኣምላኽ ይኹን። ገጽ ህዝቢ ኣምላኽ ምርኣይ ብጣዕሚ ደስ ዘብል፣ እግዚኣብሔር ይመስገን። ኣብ ማእኸል ህዝቢ ኣምላኽ ምዃን ብጣዕሚ ዓቢ ዕድል እዩ። ኣነ ከምኡ እየ ዝብል፣ ከምቲ ቃል ኣምላኽ ድብሎ፣ ኣብ መጓሰ እንተሓደርኩም ከምታ ጽብቕቲ ርግቢት ምሽ ኢልዋ፣ ክንቲታ ከም ብሩር፣ እቲ መንፈርፈራ ከም ብሩር፣ ክንቲታ ድማ ከም ወርቂ ተለበጠ እዩ ዝበሎ። ኣብ ማእኸል ህዝቢ ኣምላኽ ምዃን ማለት ዓቢ በረኸት፣ እግዚኣብሔር ይመስገን። ስለዚ እግዚኣብሔር ድማ ንህዝቡ ስቕ ኢሉ ኣይእክብን እዩ። ኣሜን ዶ? ክነግረኩም፣ ማንም ሰብ ብኣጋጣሚ ኣብዚ ዝመፀ የለን። ዋላ ሓደሽቲ እንድሕር ኣለኹም፣ ሜይቢ ኣይ ሎምዓንቲ ኣጋጣሚ እየ መፅየ ትብሉ ተለኹም፣ ኣጋጣሚ ዝመፀ ሰብ የለን። እግዚኣብሔር ድማ ንዓኺ፣ ንዓኻ ዝዓቆረልካ ገለ ነገር ኣሎ ሎምዓንቲ። ኣሜን። ከምኡ እንተኢልና ድማ ካብ ኣምላኽ ገለ ነገር ንረክብ። ስለዚ ኣነ ድማ እሱ ሒዘ መፅየ። እግዚኣብሔር ዝዓቆረልና ነገር ኣሎ። ኣሜን ዶ? ሓንቲ መዓልቲ ኣብ ህይወትና ክትውሰኽ ኮላ ስቕ ኢላ ኣይትውሰኽን እያ። ኩሉ ግዜ ከምኡ እየ ዝብለኩም ሻነ፣ ካብ ስቕ ኢላ ተወሲኻ ዕድመ እናወሰኽኩ ዓመታት መዓልታት እናቆፀርኩ ካብ ዝኸይድ ናብ ጎይታ ተተኣከብኩ ይሕሸኒ። እግዚኣብሔር ኣብዛ ምድሪ እዚኣ ሓንቲ መዓልቲ ክውስኸና ከሎ ዝዓቆረልና ክንገብሮ ዝግባኣና ድማ ክንገብር ኢሉ እዩ ህይወት ዝውስኸና። ስለዚ ስቕ ኢልኩም ኣጋጣሚ ኣብዚ የለኹምን፣ እዛ መዓልቲ እዚኣ ስቕ ኢላ ኣይተዋሃበትናን፣ እግዚኣብሔር ዝዓቆረልና ነገር ኣሎ። ስለዚ ኣብ ህይወትና ሎማዓንቲ ጽቡቕ ነገር ክኸውን እዩ። ኣሜን። ዝኣምን ሰብ እስከ ኣሜን ዶ? ኢየሱስ ጎይታ ስለ ዝኾነ ጥራይ፣ ንሱ ህያው ስለ ዝኾነ ሎማዓንቲ ዝኸውን ነገር ኣሎ። ስለዚ ንጎይታ ክንጽበዮ ኢና። እግዚኣብሔር ብቓሉ ክበጽሓና እዩ። እግዚኣብሔር ብመንፈሱ ክድህስሰና እዩ። ሎማዓንቲ ከም ዝኣተናዮ ኣይንወጽን ኢና። ኣሜን ዶ? ዝተዓቆረልና ነገር ካብ ላዕሊ መሳኹቲ ክኽፈተልና እዩ። እግዚኣብሔር ክበጽሓና እዩ። እስከ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ዓቢ ኣምላኽ ኣለና። ኣምላኽና ከም ሰብ ኣይኮነን። እግዚኣብሔር ከምዚ ሰከንድ ሃንድ ገይሩ ኣይኮነን ዝባረኽ፣ ወይ ድማ ከም ዝመጻኻዮ ክትምለስ ኣይገብረካን እዩ። ከምቲ ደቂ መዛሙርቱ ሲ እንታይ ገይሮም ሲ፣ በቃ እቶም ህዝቢ በዚሖም ምስ ረኣይዎም፣ ሽዑ ንጎይታ የሱስ እንታይ ኢሎሞ? ንሕና ሲ ነዚኦም ዝኸውን ጽቡቕ ነገር ስለ ዘይብልና፣ ትሕዝቶ ስለ ዘይብልና ሲ ኣፋንዎ ኢሎሞ። የሱስ ግን እንታይ ይብል? ደንገጸሎም ይብለና። እግዚኣብሔር ምፍናው ኣይፈቱን እዩ። መጺኻ ስቕ ኢልካ ክትምለስ ኣይፈቱን እዩ። እንድሕር ሪኢኹሞም ነቲ ህዝቢ ብመንፈሳውን ብስጋውን ዝኾነ ነገር ኣዕጊብዎ ተመሊሶም ይብለና። ንኹሎም ቃል ምሂርዎም፣ ምስኡ ድማ መጊብዎም፣ ምግቢ ድማ መጊቡ ድማ ኣጽጊብዎም ተመሊሶም። ሎማዓንቲ እግዚኣብሔር ነፍሲ ወከፍና ብክልቲኡ ክበጽሓና እዩ። በቲ መንፈሳዊ ነገር ክበጽሓና እዩ፣ በቲ ስጋዊ ነገር እውን እግዚኣብሔር ክበጽሓና እዩ። ኣቦና ሙሉእ ኣምላኽ ስለ ዝኾነ እግዚኣብሔር ናይ ጽቡቕ ዝኾነ ነገር መኻዚኖ ኣለዎ። ሎማዓንቲ ሲ ኢና ንርአ። እግዚኣብሔር ናይ ጽቡቕ ነገር መኻዚኖ ኣለዎ። ስለዚ ናይ እግዚኣብሔር መኻዚኖ ወይ ከዓ ናይ እግዚኣብሔር ስቶሬጅ ኩሉ ሙሉእ ዝኾነ፣ ከም ሰከንድ ሃንድ ዘይኮነ፣ ነፍሲ ወከፍና ዘዕግብ ኣለዎ። ሎሚ እግዚኣብሔር ካብኡ ክራኸበና እዩ። እቲ ዝድንግጽ ኣቦ ንዕኡ ክንሰምዕ ክንመጽእ ከለና ርእዩ፣ ኣነስ ኣየፋንዎን እየ እዚ፣ ኣነስ ነዚኣስ ኣየፋንዋን እየ፣ ንኣኣ ዝኸውን ነገር ኣለኒ ዝበለ ጎይታ ንዓኻ ዝኸውን ነገር ጎይታ ኣለዎ፣ ንዓኺ እውን ኣለዎ። እግዚኣብሔር ይመስገን። ሃሌሉያ። እስከ ንጎይታ ንጸበዮ። ኣብ ሰብ ዝውከለ ርጉም እዩ ዝብለና ቃል ኣምላኽ። ኣብ ኣምላኽ ተስፋ ዝገብር፣ ኣብ ኣምላኽ ዝውከል ግና ንሱ ብሩኽ እዩ። ከምታ ኣብ ጥቓ ርባ እተተኽለት ኦም ይብለና። ኩሉ ግዜ እናጠጥሐ ይኸይድ። እግዚኣብሔር ይመስገን። እግዚኣብሔር ድማ ነታ ትደልዮ ነፍሲ ድማ ሰናይ እዩ። እዚ ሰናይ ኣምላኽ ሎማዓንቲ እውን ኣይተለወጠን። ንሱ ህያው እዩ። ኣሜን ዶ? ንሱ ህያው እዩ። እነምልኾ ኣምላኽ ህያው ኣምላኽ እዩ። ህያው እዩ ክንብሎ ከለና ድማ ምህላው ጥራይ ደይኮነ፣ ኣብ ዕዮ ዘሎ ኣምላኽ፣ ኣብ ስራሕ ዘሎ ኣምላኽ። እግዚኣብሔር ይመስገን። ሻኮዳ ማፋራ ክንጽሊ ኢና። እግዚኣብሔር ይመስገን። መንፈስ ቅዱስ ሓድሽ ነገር ኣሎ ሎማዓንቲ ኣሕዋተይ። ጽቡቕ ነገር ኣለዎ። እግዚኣብሔር ይመስገን። ዝተዓጸወ ነገር ክኽፈት እዩ ሎማዓንቲ። እግዚኣብሔር ዝኸፍቶ፣ ዝተዓቆረልና ነገር፣ ዝተባሃለልና ነገር፣ ዝመደበልና ነገር ሎማዓንቲ ክልቀቕ። እግዚኣብሔር ይመስገን። ሃሌሉያ። ሼካዳዳዳ ባፎዳ ባሽ። ከም ኣምላኽና ዝበለ ወላ ሓደ የለን። እስኪ ንጸባበዮ። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ከማኻ የለን። ሃሌሉያ። ኣሜን። ኣሎ ሕጂ እውን። ሃሌሉያ፣ ሃሌሉያ። ኢየሱስ ጎይታ ኢኻ ንስኻ ኣለኻ። ሃሌሉያ። ዴሞራ ባሻ ካዳዳዳ ባፎራ ባሸ ዴዴዴ። ሕጂ እውን ህያው ኢኻ። ኣይተለወጥካን ትማሊ ንሎሚ ንዘለኣለም። ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። እስከ ንበሎ ካብ ማለትና ኮይኑ፣ ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማል በልዎ፣ ህያው ኢየሱስ ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ሃሌሉያ። ኢየሱስ፣ ሕጂ እውን ምስ ክእለትካ ህያው ኾንካ። ዴሞ ሻካ። ሺካዳዳባ ፎራማንዳዳዳዳዳ። ሕጂ እውን ህያው ኢኻ። ኦ ኢየሱስ፣ ሕጂ እውን ህያው ኢኻ። ሕጂ እውን ህያው ኢኻ። ንህዝብኻ ትድንግጽ ኣምላኽ፣ ኣብ ዙፋንካ ምስ ሓይልኻ ምስ ክእለትካ ኣለኻ። ሼኮዳዳባ ፋንዳዳዳዳ። ኣለኻ ኢየሱስ፣ ኣለኻ፣ ኣብ ስራሕ ኣለኻ። እንተመሰለ ጸጥ ዝበለ ነገር፣ ንስኻ ግን ኣብ ዕዮ ኣለኻ። ኣብ ዕዮ ኢኻ ዘለኻ ጎይታ ኢየሱስ። የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ። የለን ከማኻ ዚኣ። ሃሌሉያ ወይ የለን ከማኻ ኣብ ዘመን ህይወተይ ብዙሕ ዘገርም ርኤ፣ ከምዚ ናትካ ገይሩ ግን ፍሉይ ዝኾነኒ የለን። ኣብ ዘመን ህይወተይ ብዙሕ ዘደንቕ ርኤ፣ ከምዚ ናትካ ፍቕሪ ግን ፍሉይ ዝኾነኒ የለን። የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ የሱስ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ ጎይታ ኢየሱስ፣ የለን ከማኻ እግዚኣብሔር፣ የለን ከማኻ። ሃሌሉያ። የሱስ ንስኻ ፍሉይ ኣቦ ኢኻ፣ ብኹነታት ዘይቅየር፣ ፍቕርኻ ዘለዓለማዊ ዝኾነ፣ ብድኻምና ብርታዔና ገጽካ ዘይለዋወጥ፣ ከም ሰብ ዘይኮንካ ጎይታ፣ ኩሉ ግዜ ፍሕሹው ገጽ ዘለካ፣ ኩሉ ግዜ ብሓጎስ ትጥምተና፣ ትርእየልና ኣቦና፣ ትድንግጸልና ኣቦና፣ ኣብ ዕለት ዕለት ዝዓቖርካልና ጽቡቕ ነገር ዘለካ። ታይ ክብል፣ ታይ ክብል ብዛዕባኻ፣ ታይ ክብል፣ ታይ ክብል ተመስገን፣ ታይ ክብል፣ ታይ ክብል ብዛዕባኻ፣ ታይ ክብል፣ ታይ ክብል ተመስገን፣ ታይ ክብል ኣነስ ታይ ክብል ብዛዕባ ፍቕርኻ፣ ታይ ክብል፣ ታይ ክብል ክበር ንበይንኻ፣ ታይ ክብል ኣነስ እንታይ ክብል እንትርፎ ተመስገን፣ ታይ ክብል፣ ታይ ክብል የሱስ ስምካ ይኽበር፣ የሱስ ስምካ ይኽበር፣ የሱስ ስምካ ይኽበር፣ የሱስ ስምካ ይኽበር፣ የሱስ ስምካ ይኽበር። ታይ ክብል ኣነስ ታይ ክብል እንትርፎ ተመስገን፣ ታይ ክብል፣ ታይ ክብል የሱስ ስምካ ይኽበር። ታይ ክብል ኣነስ ታይ ክብል ብዛዕባ ፍቕርኻ፣ ታይ ክብል፣ ታይ ክብል ክበር ንበይንኻ፣ ክበር ንበይንኻ፣ ክበር ንበይንኻ ጎይታ ኢየሱስ፣ ክበር ንበይንኻ፣ ክበር ንበይንኻ፣ ክበር ንበይንኻ የሱስ፣ ክበር ንበይንኻ፣ ክበር ንበይንኻ ኣቦ፣ ክበር ንበይንኻ፣ ክበር ንበይንኻ የሱስ፣ ክበር ንበይንኻ፣ ክበር ንበይንኻ፣ ክበር ንበይንኻ። እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን። ሓሲቡ እዩ ነይሩ ጸላኢ፣ ጸላኢ ካብ ምውፍርኻ ክፈልየኒ፣ ዘሎ ኣብ ልዕለይ ሓሊፉ ሓሳቡ ይሰመረ። ኣታ ኩሉ ትኽእል ኣምላኽ ምድሪ ኮይንካ መንበርየይ ኣሃይ ብሓቂ ብሓቂ ኣታ ኩሉ ኣታ ኩሉ ትኽእል ኣምላኽ ጥንቲ ኮይንካ መዕቆብየይ ንዓይ ብሓቂ ብሓቂ እወ ንስኻ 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 ብስመይ ብስመይ ጸዊዕካኒ ውሉደይ ውሉደይ ኣይትፍራህ ኣይትፍራህ ኢልካኒ ብመዓልቲ ጸበባይ ረዲኻኒ ከይደለኹኻ ደሊኻኒ ከይጸዋዕኩኻ እንዲኻ የሱስ ጸዊዕካኒ ከይፈለጥኩኻ ፈሊጥካኒ ብመዓልቲ ጸበባይ ረዲኻኒ እንታይ ክብል ሃሌሉያ የሱስ እንታይ ክብል እንታይ ክብል ተመስገን እንታይ ክብል እንታይ ክብል የሱስ ብዛዕባኻ እንታይ ክብል እንታይ ክብል ተመስገን እንታይ ክብል ኣነስ እንታይ ክብል ብዛዕባ ፍቕርኻ እንታይ ክብል እንታይ ክብል ክበር ንበይንኻ እንታይ ክብል ኣነስ እንታይ ክብል እንትርፎ ተመስገን እንታይ ክብል እንታይ ክብል የሱስ ስምካ ይኽበር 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 የሱስ የሱስ ስምካ ይኽበር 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 የሱስ ስምካ ይኽበር። ሃሌሉያ የሱስ ወሽሙ ይኽበር። ሃሌሉያ ኣታ ህያው ዝኾንካ ጎይታ በይንኻ ሙሉእ ዝኾንካ ኣምላኽ ሃሌሉያ ሽምካ ልዕል ነብሎ ኣለና። ሽምካ ልዕል ነብሎ ኣለና። በይንኻ ወ ጎይታ ይግባኣካ ስለ ዝኾነ የሱስ ሻካዳባ ፉዳዳዳዳ ማንዳዳዳ ሃሌሉያ ኢየሱስ ጎይታ እዩ። እሱ በይኑ ሽሙ ልዕል ይበል። ዝድንግጽ ኣቦ ንበረኸትና ንሰናይና ንፈውስና ንምጽንናዕና ኣብ ሰማያት ኣብ ዙፋኑ ዝተወጥሐ ኣምላኽ ሃሌሉያ ኢየሱስ ጎይታ እዩ። ኣቦ ተመስገን ስለዛ ብርኽቲ መዓልቲ ነመስግነካ ኣለና። እዛ መዓልቲ ኣብ ህይወትና ንበረኸት ስለ ዝወሰኽካልና ተመስገን። ሱቕ ኢላ ኣይመጸትን እዛ መዓልቲ እዚኣ ከም ቃልካ በዛ መዓልቲ ኣምላኽ ዝፈጠራ ንተሓጎስ ባህ ይበለና ተባሂሉ ኣሎ። እዛ መዓልቲ እዚኣ ናይ ሓጎስ መዓልቲ ስለ ዝኾነት ተመስገን። ናይ በረኸተይ መዓልቲ ስለ ዝኾነት ተመስገን። ናይ ፈውሰይ መዓልቲ ስለ ዝኾነት ተመስገን። ዝተዓቆረ ነገረይ ዝልቀቐሉ መዓልቲ ስለ ዝኾነ ተመስገን። ኣነ ይባርኸካ ኣለኹ ኣቦ፣ ንስኻ ሰናይ ኣምላኽ ስለ ዝኾንካ፣ ንህዝብኻ ካብ ማንም ንላዕሊ ትጥንቀቕ እትሓሊ ኣቦ፣ ጾሩ ወሲድካ ንስኻ ትሽከም ኣቦ፣ ብነገር ኩሉ ትረድኣና ኣምላኽና ኣቦና ንስኻ በይንኻ ኢኻ። ክብሪ ንበካ ኣቦ፣ ልዕል ነብለካ ኣለና። ሕጂ እውን ጎይታ ብሽም የሱስ ኣነ ይጽሊ ኣለኹ። ብቓልካ ጌርካ ድማ ተዛረበና። ቃልካ ፈዋሲ እዩ። ቃልካ ኣበርታዒ እዩ። ቃልካ ኣጸናናዒ። ቃልካ እግዚኣብሔር የሳግር፣ ናብ ክብሪ የውጽእ እሞ ሎሚ እግዚኣብሔር ይጽሊ ኣለኹ ኣነ ብሽም የሱስ። እዚ ቃል እዚ ኣብ ህይወት ነፍሲ ወከፍና 100 ክፈሪ ኣነ ይጽሊ ኣለኹ ብኢየሱስ ክርስቶስ ሽም። ከም ዝኣተናዮ ኣይንመለስ። ሓሳብና ኩሉ ብቃልካ ሓይሊ ይለወጥ። ናብ ክብርኻ ናባኻ ንጽግዓሉ ክኾነልና ብሽም የሱስ ኣነ ይጽሊ ኣለኹ። ጎይታ ኣብ ማእኸልና ካብ ህላውነትካ ዝተላዕለ ምትንኻፍ ክኸውን ይጽሊ ኣለኹ። ፈውሲ ክኸውን፣ ምድሓን ነፍሳት ክኸውን ኣነ ደጊመ ይጽሊ ኣለኹ። እዚ ኩሉ ድማ ምእንቲ እቲ ክቡር ወድኻ ኢየሱስ ክትብል ስለ ትገብር ኣነ የመስግነካ ኣለኹ። ሓይሊ ጸላኢ፣ ሓይሊ ኣጋንንቲ፣ ኣእምሮ ዝሰርቕ፣ ሓሳባት ዝሰርቕ፣ ኣብቲ ጽሩይ ዝኾነ ቃልካ ክርዳድ ክዘርእ ዝለኣኽ ኩሉ ናይ ኣጋንንቲ ሓይሊ ኣነ ብሽም የሱስ ይወቅዕ ኣለኹ። ካብዚ ኣከባቢ ክርሕቕ፣ ካብ ኣእምሮ ነፍሲ ወከፍ ክርሕቕ ብስልጣን ብኢየሱስ ክርስቶስ ሽም ይእዝዝ ኣለኹ። ናይ እግዚኣብሔር መንፈስ ንስኻ ኢኻ ተገልግለና። ብሽም የሱስ ነፍሲ ወከፍና ንስኻ ኣገልግለና። ኣብ ማእኸልና ድማ ማንም ሰብ ከቢሩ ኣይረአ። ክብሪ ኩሉ ተጠቕሊሉ ንዓኻ ይኹን ብወድኻ ብሽም የሱስ፣ ኣሜን። ኢየሱስ ጎይታ እዩ። ኣሜን ዶ? ኢየሱስ ጎይታ እዩ። ነቲ ኣብ ጎንኹም ዘሎ ሓውኹም ድዩ ሓብትኹም ድዩ፣ ሎማዓንቲ እግዚኣብሔር ንዓኻ ዝዓቆረልካ ነገር ኣሎ እስከ በልዎ። ብኣጋጣሚ ዝመፀ ማንም ሰብ የለን። ስለዚ ኣነ እሱ ይኣምን፣ መዓልቲ ክትውሰኸለይ ኮላ ብህይወተይ እግዚኣብሔር ነታ መዓልቲ ዝዓቆራ ነገር ኣላ። ኣሜን ዶ? እግዚኣብሔር ይመስገን። ስለዚ እቲ ሒዘዮ ዘለኹ ቃል ድማ ንሱ እዩ። ኣብ መዝሙር ዳዊት 31 እየ ሒዘ ዘለኹ። እቲ ምዕራፍ ብጣዕሚ ብዙሕ ጽቡቕ ነገር ዘለዎ እንድዩ። ኣነ ሕጂ ኩሉ እሱ ከንብቦ ግዜ ክወስድ ኣይደልን እየ። ካብ 14 ከንብቦ እየ። እግዚኣብሔር ተፈቒዱ ብደንቢ ገይረ ጽኒዐዮ ነይረ እታ ምዕራፍ እቲኣ። ካልእ ግዜ ኩሉ ክንመሃሮ ተስፋ ይገብር። ግን ነዚ ሎማዓንቲ ዘሎ መደብ ክዳሎ ከለኹ እግዚኣብሔር ኣብ ልበይ ዘቐመጠለይ፣ እግዚኣብሔር ድማ ይኣምን እየ ንነፍሲ ወከፍና ብኡ ገይሩ ዝዛረቦ ከም ዘለዎ። እሱ ድማ ኣብዛ ምዕራፍ እዚኣ ዳዊት ብብዙሕ ነገር ሓልፍ። እንድሕር እታ ምዕራፍ ኣንቢብናያ ብብዙሕ ነገር ከም ዝሓለፈ፣ ነብሱ ከም ተጨነቐት፣ ከም ዝጸልመቶ፣ ብብዙሕ ነገር ሓሊፉ ክነሱ፣ ግን ኣብኡ ኸዓ ብዛዕባ እግዚኣብሔር ዝተዛረቦ ቃል ኣሎ። እቲ ምዕራፍ እንድሕር ክኢልኩም ኣብ ገዛኹም ኩሉ ኣንብቡዋ ካብ ቁጽሪ 1 ክሳብ መጨረሽታ። ኣነ ግን ካብ 14 ጀሚረ ከንብባ እየ እሞ ሽዑ እታ ኣርእስተይ ካብኡ እየ ወሲደያ ዘለኹ። ካብ 14 ብሽም የሱስ ከንብበልኩም እየ። ኣነ ግና ወእግዚኣብሔር ኣባኻ እውከል ኣለኹ። ቅድሚኡ ዘሎ ብብዙሕ ነገር ከም ዝሓለፈ፣ ብብዙሕ ሽግር ከም ዝሓለፈ፣ ብዙሕ ነገር ከም ዝጸበቦ ተዛሪቡ። ብድሕሪኡ ሽዑ ግን ኢሉ፣ ኣነ ግና ኢሉ። ሽግር ኣሎ፣ ዘይጥዕም ኩነታት ኣሎ። እሱ ግን እንታይ ኢሉ? ኣነ ግና ወእግዚኣብሔር ኣባኻ እውከል ኣለኹ። ኣነስ ንስኻ ኣምላኸይ ኢኻ በልኩ። ዕለታተይ ኣብ ኢድካ እየን። ካብ ኢድ ጸላእተይ ሰጎግተይን ኣናግፈኒ። ንገጽካ ናብ ባርያኻ ኣብርሃዮ፣ ብሳህልኻ ኣድሕነኒ። ወእግዚኣብሔር ናባኻ ተማህሊለ ኣለኹ እሞ ኣይተሕፍረኒ። ረሲኣን ይሕፈሩ፣ ኣብ ሲኦል ስቕ ይበሉ። እተን ንጻድቃን ብትዕቢት ንዕቀትን ደፊረን ዝዛረብኦ ሓሰውቲ ከናፍርሲ ይተዓበሳ ደኣ። ነቶም ዝፈርሁኻ ዝዓቖርካሎም፣ ነቶም ኣባኻ ዝምሕጸኑ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ዓብዪ እዩ። ካብ ውዲት ሰብ ብመሰወርያ ገጽካ ትኽውሎም፣ ካብ ክርክር መልሓስ ኣብ ድንኳንካ ትሓብኦም። ኣብ ጽንዕቲ ከተማ ዘደንቕ ሳህሊ ኣርእዩኒ እዩ እሞ እግዚኣብሔር ይባረኽ። እታ ደልያ ዘለኹ ቁጽሪ 19 ደላ እያ። ነቶም ዝፈርሁኻ ዝዓቖርካሎም፣ ነቶም ኣባኻ ዝምሕጸኑ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ዓብዪ እዩ። እግዚኣብሔር ዝዓቖረልና ነገር ኣሎ። ሓንቲ መዓልቲ ክትወሃበና ኮላ እግዚኣብሔር ኣብኡ ንነፍሲ ወከፍና ዘዳለወልና ነገር ኣሎ። ኣብዚ ኸዓ ዳዊት ብብዙሕ ነገር ሓሊፉ፣ ብብዙሕ ነገር ተዛሪቡ፣ ኣብቲ መጨረሻ ግን ዝተረድኦ ነገር እንተሃለዎ ሓደ ነገር እዩ። ኣነ ግና እግዚኣብሔር ኣባኻ እውከል ኣለኹ ኢሉ። ሕጂ ጸላኢ እንታይ ዝገብረካ? ነገራት ክጽልምተካ ከሎ፣ ካብ ኣምላኽ ትጽበዮ ነገር ክነውሓካ ክምጠጠካ ከሎ ኢድካ ክትህብ እዩ ዝደልየካ። ኢድካ ሂብካ ድማ ከም ሰይቲ እዮብ ሕማቕ ቃል ክትዛረብ እዩ ትገብረካ። ዳዊት ግን ብጸበባ ንሓለፈ ነገራት ጸልሚትዎ፣ ጸቢብዎ ክነሱ፣ ጸላእት በዚሖም፣ በቃ ንህይወቱ እናደለይዋ ከሎ፣ እሱ ግን ዝብል ዘሎ፣ "ወእግዚኣብሔር፣ ኣነ ግና እንታይ ይብል ኣሎ? ኣባኻ እውከል ኣለኹ። ንስኻ ኣምላኸይ ኢኻ። ካልእ ኣምላኽ የብለይን፣ ካልእ ኣቦ የብለይን፣ ካልእ ዝጥምቶ ነገር የብለይን" ኢሉ። ሽዑ ንእግዚኣብሔር ግን ክገልጾ ከሎ እንታይ ኢሉ? "ነቶም ዝፈርሁኻ ዝዓቖርካሎም፣ ነቶም ኣባኻ ዝምሕጸኑ ኣብ ቅድሚ ደቂ ሰብ ዘዳለኻዮ ለውሃትካሲ ክንደይ ዓብዪ እዩ።" ሕጂ እግዚኣብሔር ዝዓቆሮ ነገር ከም ዘሎ ጥራይ ደይኮነ ዝዛረብ ዘሎ፣ እቲ ዝተዓቆረ ድማ፣ እዛ ኣብዛ ናህና ናይ ትግርኛና ለውሃትካ ትብል ዘላ ጉድነስ እያ ትብል። ጽቡቕካ፣ ሰናይካ ስኒ ክንደይ ዓብዪ እዩ። ሓንሳብ ሓንሳብ ጸላኢ ንእግዚኣብሔር ከርእየና ከሎ ውሱን ነገር። ኣብ ያዕቆብ ሓደ ነገር ኣሎ። ሙሉእን ጽቡቕን ውህበት ካብ መን እዩ ዝብለና? ካብ ላዕሊ እዩ ዝብለና። ሙሉእ ዝኾነ ጽቡቕ፣ እግዚኣብሔር ድማ ጽቡቕ ዝኾነ ውህበት ኣለዎ። ጽቡቕ ዝኾነ ውህበት ስለ ዘለዎ እዩ። ኣብዚ ሕጂ እቶም ውህበት ዝቕበሉ ዝበሎም ዘርዚርዎም ኣሎ። ቀዳሞት እንታይ ኢልዎም ኣሎ? ነቶም ዝፈርሁኻ፣ ካልኣይ ድማ ነቶም ኣባኻ ዝምሕጸኑ ዝዓቖርካሎም ኢልዎ። ኣብ መጨረሻ ሽዑ ዝበሎ ድማ እንተሃለወ ድማ፣ ኣብ ቅድሚ ሰብ ዘዳለኻዮ ለውሃትካ ክንደይ ዓብዪ እዩ። ስለዚ እዞም ሰባት እዚኦም ሓደ ነገር ይብሉ፣ ነቶም ንእግዚኣብሔር ዝፈርሁ ዝተዓቆረሎም ነገር ኣሎ። እቶም ንእግዚኣብሔር፣ እዛ ንእግዚኣብሔር ምፍራህ ትብል እንድሕር ርኢናያ፣ ኣብ ምሳሌ ቀዳማይ ምዕራፍ ቁጽሪ 7 ብዛዕባ እታ ጥበብ ተባሂላ ደላ ሲ እንታይ ንእግዚኣብሔር ምፍራህ የብለና። እታ ንእግዚኣብሔር ምፍራህ ንእግዚኣብሔር ክቐትለካ፣ ክሓርደካ፣ ከጥፍኣካ ወይ ድማ ክፈርደካ ኢሉ ትገልጽ ኣይኮነትን። ንእግዚኣብሔር ምፍራህ ማለት ንእግዚኣብሔር ዝግብኦ ክብሪ ምሃብ፣ ንእግዚኣብሔር ቀዳማይ ምግባር ኣብ ህይወትካ። እሱ ንእግዚኣብሔር ምፍራህ ማለት ከምዚ ሕጂ እግዚኣብሔር ከይሓዝነካ ስኒ በቃ ትጥንቀቕ። ምሽ ተፍቅሮ ሰብ ምሽ ኣሎ፣ ተፍቅሮ ሰብ ሕማቕ ክገብረካ ኣይትጽበን ኢኻ። ግን ንስኻ እንታይ ትገብር መስለኩም? ትጥንቀቐሉ ምሽ፣ ኣነ እዚኣ ተዛሪበስ ክሓዝን ይኽእል፣ እዚኣ ገይረስ ደስ ከይብሎ ይኽእል ኢልካ ትፈርሖ ምፍራሕ ኣሎ ምሽ። ንእግዚኣብሔር ከዓ እታ ምፍራሕ ከምኡ እያ። እግዚኣብሔር ከጥፋእና ዘይኮነስ፣ እግዚኣብሔር ግን ከመይ ደስ ከነብሎ ምጽዓር ጥበብ እያ። ንእግዚኣብሔር ከመይ ከም ተኽብሮ፣ ልዕሊ ኩሉ ድማ ንእግዚኣብሔር ቀዳምነት ምሃብ ማለት እሳ እታ ጥበብ ትበሃል። እቶም ንእግዚኣብሔር ቀዳምነት ድህቦም፣ እግዚኣብሔር ንዕኦም ዝዓቆረሎም ነገር ኣሎ። ኣብቲ ምዕራፍ ቁጽሪ 17 ካልኣይ ገሊጽዎም ደሎ፣ እቶም ዝፈርሑ ጥራይ ደይኮነ ኢልዎም ደሎ ድማ፣ ምስኦም ድማ እንታይ ገሊጹ ኣሎ? እቶም ኣብ ኣምላኽ ዝምሕጸኑ ድማ ኢልዎም ኣሎ። ኣብ ኣምላኽ ትውክልቲ ምግባር፣ ኣብ ኣምላኽ ተስፋ ምግባር፣ ንእግዚኣብሔር ኣብ ንስኻ ኳ ኢልዎ። ሓንሳብ ሓንሳብ ምሽ ከጠምተና ዝገብሮ ነገር ኣሎ ምሽ፣ ኣብ መዝሙር ዳዊት ጽሒፉ ኣሎ። በቃ ኣዒንተይ የልዕል ኣለኹ ናብ ኣኽራን ኢሉ። ረድኤተይሲ ካበይ እዩ ዝመጸኒ? ረድኤተይ ግን እቶም ኣኽራን ዘይኮኑ ዝህቡኒ መን ኢሉ? ነቲ ሰማይን ምድርን ዝፈጠረ ኢሉ። እግዚኣብሔር ይመስገን። ሓንሳብ ሓንሳብ ነገራት ክጽልምት ከሎ፣ ኣእምሮና፣ ሓሳብና፣ ሰባት ድዮም ስጋና ከይተረፈ እንታይ እዩ? ኣኽራን እዩ ዘጠምተና፣ ወይ ድማ ክብ ዝበለ ነገር፣ ካልእ ነገር። ገንዘብካ ድዩ፣ ፍልጠትካ ድዩ፣ ክእለትካ ድዩ፣ ካልእ ነገር እዩ ከጠምተካ ደሊ። ኣብዚ ግን ዳዊት እንታይ ኢሉ ስኒ? ኣነ ግን ኢሉ፣ ኣምላኸይ ንስኻ ኢኻ። ካልእ ዝጥምቶ ወላ ሓደ የለን። እግዚኣብሔር ይመስገን። እዚ ሰብ እዚ ከምዚ ክብል ከሎ፣ እዚ ዝተዓቆረ ነገር ዝበሎ ነገር ኣሎ። ዝተዓቆረ ነገር እንድሕር ርኢናዮ፣ ተዳልዩ ኣሎ ማለት እዩ። ኦልረዲ ስቶርድ ዝኾነ ነገርሲ እግዚኣብሔር ኣለዎ። እዚ ስቶርድ ዝኾነ ነገር ንመን እዩ ድሕር ኢልኩሞ፣ ንኻልእ ኣይኮነን። ንመን እዩ? ንመን እዩ? እስከ ንዓይ በሉ። ሓንሳብ ሓንሳብ ኣነ ይፈትዋ ነዚኣ ናይ ሓባር ንዓና ትብል ነገር። ንዓይ እዩ። እግዚኣብሔር ዝተዓቆረ ነገር ንዓይ ኣለዎ። ዝተዓቆረ ነገር ንዓይ ኣለዎ። እዚ ዝተዓቆረ ነገር ተኣኪቡ ኣሎ ማለት እዩ። ኢለኩም ኣለኹ፣ ኣብ መጽሓፍ ቅዱስና ሲ ኣብ ዘፍጥረት፣ ኣብ ዘዳግም 28 ሲ ናይ እግዚኣብሔር ሲ ጽቡቕ ቤት መዝገብ ከም ዘለዎ ይገልጸልና ምሽ? ኣብ 28:12 እንታይ ይብል? ዝናብ ምድርኻ ብግዜኡ ምእንቲ ክህብ እሞ ኩሉ ተግባር ኢድካ ድማ ክባረኽ እግዚኣብሔር እቲ ጽቡቕ መዝገቡ ሰማይ ክኸፍተልካ ይብለና። እግዚኣብሔር ጽቡቕ መዝገብ ኣለዎ፣ ጽቡቕ መኻዚኖ ኣለዎ። ምሽ ከምዚ ክብለኩም ጸናሕኩ፣ እግዚኣብሔር ሰከንድ ሃንድ ዝበሃል መኻዚኖ የብሉን። ጽቡቕ ዝኾነ ቤት መኽዘን ኣለዎ እግዚኣብሔር። ኣብኡ እግዚኣብሔር ዝዓቆሮ ዘዳለዎ ነገር ኣሎ። ስለዚ ሓንሳብ ሓንሳብ ንእግዚኣብሔር ንሓቶ ብዙሕ ነገር ክህሉ ይኽእል እዩ። ዳዊት ጸቢብዎ ኣሎ፣ ግን ዝዓቆርካለይ ነገር ኣሎ እዩ ዝብል ዘሎ። ዝዓቆርካለይ ነገር ኣሎ። ነቶም ዝፈርሑኻ ዘዳለኻዮ ነገር፣ ጽቡቕ ነገር፣ ለውሃትካ፣ ሰናይ ነገርካ ኣሎ እዩ ዝብል ዘሎ። እግዚኣብሔር ይመስገን። ኣነ ኣብ ልበይ መጺኡ ዘሎ ከካፍሎ ደልየ ዘለኹ እቲ ሓሳብ እንታይ ተሃለወ፣ እግዚኣብሔር ንነፍሲ ወከፍና ዝዓቆረልና ጽቡቕ ኣሎ። ሕጂ ካብ እግዚኣብሔር ንጽበዮ ብዙሕ ነገር ክህሉ ይኽእል ይኸውን። እግዚኣብሔር ግን ከም ደቁ ካብቲ ርእሲ፣ ኣነ ከምኡ እየ ዝብል፣ ካብ ርእሰይ ንላዕሊ ንዓይ መን ይጥንቀቐለይ? ኣቦይ ይጥንቀቐለይ። ምሽ ብስጋ እንድሕር ርኢናዮም ንደቅና ንውሉድና ሲ ንሪኦም ኢና ምሽ ደቅና ሕጂ እንታይ ክበልዕ እየ፣ ጽንሕ ኢለ እንታይ ክሰቲ እየ፣ ጽባሕ እንታይ ክኸውን እዩ ደብሉ እዮም። በፍጹም ኣይግድሶምን እዩ። በልዑ፣ ሰትዩ፣ ይድቅሱ፣ ይትስኡ፣ በቃ። ምኽንያቱ እንታይ እዩ? ኣቦ ኣለዎም፣ ወላዲ ኣለዎም፣ ኣደ ኣላቶም፣ ወላዲት ኣላቶም። ስክፍታ የብሎምን። ንእግዚኣብሔር ከምኡ ኢና ክንሪኦ ዘለና። ሓንሳብ ሓንሳብ ንእግዚኣብሔር ከም ኣምላኽ ጥራይ፣ ከም ንጉስ ጥራይ ገለ ንሪኦ። ኣምላኽ እንድዩ፣ ንጉስ እንድዩ፣ ልዕሊ ኩሉ ግን ኣቦና እዩ። ብክርስቶስ የሱስ ውሉዱ ገይርና፣ እግዚኣብሔር ይመስገን። ናቱ ጥሪቱ ገይርና ስለ ዝኾነ ስለና ይግደስ። ንዓኻ ዝተንከፈ ንመን ከም ዝተንከፈ? ብሌን ዓይኒ እግዚኣብሔር ዝተንከፈ እዩ። ኣነ ኣብ ገዛይ ነይራትኒ፣ ሕጂ እታ ጥቕሲ የላን። ክትስእ ክብል ከለኹ ኣብቲ መንደቐይ እንታይ ነይራ? ኣነ ኣብ ዓይኒ እግዚኣብሔር ክቡር እየ፣ ኣምላኸይ ከዓ ሓይለይ እዩ። ሕጂ ንግሆ ትስእ ተይሎ፣ በቃ ኣነ ኣብ ዓይኒ እግዚኣብሔር እንታይ እየ? ክቡር እየ። እግዚኣብሔር ክጥምተኒ ከሎ በቃ ክቡር ወደይ እኮ ግርማይ ዝብል፣ በቃ ብግርማይ ዝመፀኒ ኣይደልን እየ ዝብል ኣምላኽ። ንነፍሲ ወከፍና ከዓ እኮ በቃ እስኻ ንስኺ ኣብ ዓይኒ እግዚኣብሔር ክብርቲ ኢኺ። ክብርቲ ስለ ዝኾንኪ ድማ እዚ ክቡር ዝብሎ ዘሎ ነገር፣ ክቡር ዝኾነ ነገር ብጣዕሚ ኢኻ ትጥንቀቐሉ። ምሽቶ ክቡር ዝኾነ ነገር ብጣዕሚ ኢኻ ትጥንቀቐሉ። እግዚኣብሔር ድማ ልክዕ ከምኡ እዩ። ኣብ ኣካላትና ካብ ዘሎ ዝበዝሐ ንጥንቀቐሉ ኣየናይ? ዓይንና ምሽ ዋላ ገለ ተኾይና በቃ ብቕጽበት ትዕጾ፣ ክንከላኸለላ ኢልና ንጽዕር ኣዒንትና ኢና። ኣምላኽና ከምኡ እዩ ዝጥንቀቐልና። ዝጥንቀቐልና ጥራይ ዘይኮነ ድማ ዝዓቆረልና ነገር ኣሎ። ስለዚ እግዚኣብሔር ይመስገን። That's why ዳዊት ኣብ ምዕራፍ 23 ምሽ ኢሉ ኣሎ፣ እግዚኣብሔር ጓሳየ እዩ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነብሰይ የህድኣ፣ ምእንቲ ስሙ ኢሉ መገዲ ጽድቂ ይመርሓኒ፣ በትርኻን ምርኩስካን የጸናንዓኒ፣ ንስኻ ምሳይ ኢኻ እሞ ብርባርባ ድነ ሞት እኳ ተኸድኩስ ክፉእ ኣይክፈርሕን እየ። ንስኻ ኣብ ቅድሚ ገጽ ጸላእተይ ማዕዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ ድማ ይጀርብብ ኣሎ። ብሓቂ ሳህልን ምሕረትን ንምሉእ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ዘለኣለም። ናይ እግዚኣብሔር ሳህሊ ምሕረት ኣብ ዕለት ኣብ ዕለት እዩ ዝስዕበካ። ኣብ ዕለት ኣብ ዕለት ነዛ መዓልቲ እዚኣ ናይ እግዚኣብሔር ጽቡቕ ነገር ዝተዓቆረልና ኣሎ። ብብዙሕ ነገር ሕለፍ፣ እግዚኣብሔር ግን ንዓኻ ሰናይ ነገር፣ ጽቡቕ ነገር ኣሎ። እግዚኣብሔር ይመስገን። ስለዚ ክገርመኩም፣ እግዚኣብሔር እቲ ዝዓበየ ዝዓቆረልና ነገር እንታይ ምዃኑ ትፈልጡ ዲኹም? ናይ ዘለኣለም ህይወት እያ። ጎይታ ይመስገን። ካብዚ ዝዓቢ ነገር እየ። እግዚኣብሔር ምሽ ዕርቡን ሂብና ኣሎ እኮ። ምሽ ዕርቡን ትኸፍለሉ ነገር እኮ ማንም ሰብ ክወስድ ኣይክእልን እዩ። ምሽ ዶ ገለ ገዚእኩም እንድሕር ዲፖዚት ሂብኩሞም ከይድኩም ንኻልእ ኣይሸጥዋን እዮም። ጎይታ ድማ ዕርቡን መንፈሱ ሂቡ ዝዓቆረልና ድማ ጽቡቕ ነገር ኣሎ። እቲ ዝዓበየ ነገር እግዚኣብሔር ክህበና ዝኽእል እዚ ነገር እዚ እዩ። እግዚኣብሔር ድማ ዓቑረልና ኣሎ። ዓቑረልና ስለ ዘሎ ኣሕዋተየ፣ እዚ ዝተዓቆረልና ነገር ኩሉ ግዜ ንዕኡ ክንጥምት ይግባእ። እግዚኣብሔር ንዓይ ሰናይ ነገር ኣለዎ። ኣብ ቆሮንቶስ እንታይ ይብል ሲ? ቀዳማይ ቆሮንቶስ 2:9፣ ግናኸ ከምቲ ጽሑፍ እቲ ዓይኒ ዘይረኣየቶ እዝኒ ኸኣ ዘይሰምዓቶ ኣብ ልቢ ሰብ ድማ ዘይተሓሰበ ኣምላኽ ነቶም ዘፍቅሮም ኣዳለወሎም ዝብል ይብለና። ዘይተሓሰበ ነገር። ሕጂ እዚ ኣብዚ ምድሪ ክግበረልና እንብሎ ብዙሕ ነገር ክህሉ ይኽእል ይኸውን፣ ምሽ? እዚ ተዝምለሰለይ፣ እዚ ተዝግበረለይ፣ እዚ ኸኣ ተትኾነለይ ኢልናስ ንጽብጽቦ ብዙሕ ነገር ኣሎ። እቲ ዝዓበየ ነገር ግን ኦረዲ ተገይርልና ኣሎ። ንዕኡ ክንረኽቦ ንጽዕሮ ነገር የለን። ውዱእ ነገር፣ ዕርቡን ዝተኸፈሎ ነገር ስለ ዘሎ፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ እግዚኣብሔር ንዓኻ፣ ንዓኺ፣ ንዓይ ኣዳልየልና ኣሎ። ስለዚ በዚ ጎይታ እዚ ኢና ኣዚና ክንሕጎስ ዝግባኣና። እግዚኣብሔር ይመስገን። ድሕሪኡ እንድሕር ርኢናዮ ዝተዓቆረ ነገር ወይ ከዓ ዘዳለወ ነገር እንድሕር ኣሎ፣ እግዚኣብሔር ኩሉ ግዜ ብግዜኡ እዩ ዝሰርሕ። ብግዜኡ እዩ ዝሰርሕ። እግዚኣብሔር ሎሚ ተድልየኒ ነገር ምንም ነገር ይኹን ኣይትሓልፈንን እያ። ኣይትሓልፈንን እያ። ዛትስ ዋይ ሎሚ ኣብዚ መጺኻ ዘለኻ ከይትሓልፈካ ዝግባእ ነገር ስለ ዘሎ፣ እግዚኣብሔር ይመስገን። ስለዚ እግዚኣብሔር ንሎማዓንቲ ዝደለያ ነገር ሰይጣን ኣይክልክሎ፣ ካልእ ኣይክልክሎ፣ ይሰደልና። ሓንሳብ ሓንሳብ ድማ ጽባሕ ትወሃበና ተኾይና ሎሚ ኣይህበናን እግዚኣብሔር። ዝዕቆር ነገር ክህሉ ስለ ዝኽእል። ምኽንያቱ እግዚኣብሔር ንኹሉ በብግዜኡ እንታይ ዝገብሮ እዩ ዝብለና? ጽቡቅ፣ እግዚኣብሔር ግዜ ኣለዎ። ሓንሳብ ሓንሳብ ዝተዓቆረልና ነገርሲ በቃ ንምንታይ ነዊሕኒ፣ ንምንታይ እዚ ኮይንለይ ንብል እንታይ ምዃኑ ትፈልጡ? እግዚኣብሔር ግዜ ኣለዎ። እግዚኣብሔር ኣይድንጉን እዩ። እግዚኣብሔር ድማ ኣይቅልጥፍን እዩ። እንታይ ደኣ? እግዚኣብሔር ኦን ታይም እዩ ኩሉ ግዜ። ኣብ ናቱ ሰዓት እዩ እግዚኣብሔር ይመስገን። ስለዚ ዝተዓቆረልና፣ እግዚኣብሔር ዝተዛረበና፣ እግዚኣብሔር ከምዚ ክገብረልካ እየ፣ ከምዚ ክትከውን ኢኻ ዝበለና ነገር ክህሉ ይኽእል እንድዩ። ሓንሳብ ሓንሳብ ጸላኢ እንታይ ዝብለካ? ናትካ ነገር ደኣ ኦሮማይ ኮይኑ እዩ። ኣይከውንን እዩ። ዝተዓቆረ ነገር የለ፣ ዝተዳለወልካ ነገር የለ፣ ዝተባሃለልካ ነገር የለን ክብለካ ክእል እንድዩ። እግዚኣብሔር ግን ዝዓቆረልና ነገር ማንም ክኽልክሎ ኣይክእልን እዩ። ብግዜኡ እዩ ዝሰርሕ። ሓንሳብ ሓንሳብ በቃ ንርእስና ከምኡ ጌርና ነእምና ኢና። በዓል ኣብርሃም ንዘክሮ፣ ኣብርሃምን ሳራን እግዚኣብሔር እንታይ ኢልዎም ነይሩ? ከምዚ ክገብረልኩም ኢልዎም ነይሩ። እንዲያውም እቲ ዝወሃቦም ነገር ክቡር ነገር ምዃኑ ተዛሪብዎም። ደሓር ግን ተረኣይዎ፣ ተረኣይዎ፣ ተረኣይዎስ እንታይ ዝብል ተስፋ ካብ ጸላእ መጺኡ? ነቲ ተስፎም ከጸልምት እንታይ መጺኡ? በቃ ስጋኻ ደኣ፣ ስጋኺ ደኣ፣ ማህጸንኪ ደኣ ሞይቱ እንድዩ ዝብል ነገር እዩ መጺኡሎም። ኣብ ዘፍጥረት 18 እንድሕር ኣንቢብና፣ 14 ንዓ ከንብበልኩም ደሊ፣ ካብ 10 ጀሚረ ከንብቦ። እግዚኣብሔር ናብ ኣብርሃም መጺኡ ምስ ተዛረቦ ሓደ ነገር ኮይኑ። ሽዑ ንሱ ንዓመታ ከምዚ ቅንያት እዚ ርግጽ ክምለሰካ እየ። ሰበይትኻ ሳራ ድማ እንሃ ሽዑ ወዲ ክህልዋ እዩ በለ። ሳራ ኸኣ ኣብ ኣፍ እቲ ብድሕሪኡ ዘሎ ድንኳን ከላ እዚ ሰምዐት። ቁጽሪ 11 ሽዑ ሳራ ዝበለቶ ኸኣ፣ ሕጂ ድማ ኣብርሃም ሳራን ዕለቶም ዘብጽሑ ኣሪጎም ነበሩ። ንሳራ ድማ እቲ ልምዲ ደቂ ኣንስትዮ ገዲፍዋ ነበረ እሞ፣ ሽዑ ሳራ ኸኣ ብልባ ከምዚ ኢላ ሰሓቐት። ኣይተዛረበትን፣ ብውሽጣ ግን ዘብጻቶ ነገር ነይሩ። ድሕሪ እርግናይ ዶ ፍትወት ክለዓለኒ? ጎይታይ ድማ ኣሪጉ እዩ። እግዚኣብሔር ከኣ ንኣብርሃም፣ ስለምንታይ ሳራ ኣሪጋ ኣለኹ፣ ብሓቂ ውሉድ ክወልድ እየ ኢላ ሰሓቐት? ንእግዚኣብሔር ዶ ዝጨንቆ ነገር ኣለዎ? ንዓመታ ከምዚ ቅንያት እዚ፣ እታ ደልያ ዘለኹ ቃል፣ ብምዱብ ግዜ ክምለሰካ እየ፣ ሳራ ድማ ወዲ ክህልዋ እዩ ኢልዎ። እንታይ ድብሎ ዘሎ? ብምዱብ ግዜ። ንሳ ኦሮማይ እያ ትብል ዘላ፣ ምሽ ሳራ? ናተይ ነገር ኦሮማይ፣ ናተይ ነገር። እግዚኣብሔር ግን እንታይ ይብል? ምዱብ ግዜ ንዓኻ ዝኸውን ኣለኒ። ናተይ ምዱብ ግዜ ኣሎ፣ ዝዓቆርኩልካ፣ ዝልቀቐሉ። ብኣእምሮና ከምኡ ዝበልና ነገር ኣሎ ዶ? በቃ ተስፋ ዘቑረጸና፣ ናተይ ነገርሲ ተመጢጡ፣ ናተይ ነገርሲ ነዊሑ፣ ናተይ ነገርሲ ኣይከውንን እዩ። ጸላኢ ብኣእምሮኻ ብዙሕ ግዜ ከምኡ ምጻልካ እኳ እዩ። ናይ ህዝብና ነገር፣ ናይ ሃገርና ነገር ብዙሕ ንጽልዮ እሞ ነዊሕና ንብሎ ነገር ኣሎ ምሽ? እግዚኣብሔር ግን እንታይ ይብል ኣሎ? ብምድብ ግዜ ክምለሰካ እየ። በታ ትኽክል ሰዓት እግዚኣብሔር ይመጽእ። እግዚኣብሔር ኣይድንጊ፣ እግዚኣብሔር ድማ ኣይቅልጥፍ። ዝተዓቆረልና ነገር ማንም ክኽልክሎ ኣይክእልን እዩ። ጸላኢ ብዙሕ ግዜ ነቲ ዝተዓቆረልና ነገር ከይንረክብ ኣቋራጭ፣ ከምቲ ምሽ ሳራ ናበይ ክትከይድ ኮላ ንሪኣ ኢና፣ ኣጋር መጽያ ምሽ ኣቋራጭ ዝመጽእ ነገር። ብዙሕ ግዜ ጸላኢ ብኣቋራጭ ነቲ እግዚኣብሔር ዝዓቆረልና፣ ነቲ እግዚኣብሔር ዝበለልና ነገር ንኽንረኽቦ ይጽዕር ይኸውን። ግን እግዚኣብሔር ይመስገን፣ በቲ እግዚኣብሔር ዝመደቦ ሰዓት እዩ ኩሉ ዝኸውን። ንኹሉ በብግዜኡ እንታይ ገበሮ? ጽቡቕ ገበሮ። ሓንሳብ ሓንሳብ ተስፋና እናተጸንቀቐ እናተጸንቀቐ ክኸይድ ከሎ ካብ ኣፍና ነውፅኦ ነገር ከምኡ ክኸውን ይኽእል እዩ። ከምዚ ሳራ ደውፃቶ ተስፋ ዘቑርፅ ነገር። ጸላኢ ኸዓ ክፉእ ስለ ዝኾነ እምነትካ ክጎድል እታ ቀዳመይቲ ዝዛረባ ነገር ተሃለወ ተስፋ ከቑርፀካ እዩ ዝደሊ። በቃ የለን፣ ኣምላኽካ ኣበይ ኣሎ? ዶንጊ እንድዩ፣ ኦሮማይ እንድዩ፣ ንስኻ ምንም ክትገብር ኣይትኽእልን ኢኻ እዩ ዝብለካ። ከምዚ ክንዝምሮ ዝጸናሕና ግን ኣነ ከምኡ እየ ዝብሎ ንጎይታ፣ ንስኻ ኣብ ዝፋንካ ኣለኻ። ምሽቶ ንረድኤተይ ኣብ ደመናታት እተወጥዐ ነዚ ኣምላኽ እዚ ዝመስሎ የለን። ንእግዚኣብሔር ዝመስሎ የለን። ንዓኻ ክረድእ፣ ንዓኺ ክረድእ ብጣዕሚ እዩ ዝሕጎስ። ከምኡ እዩ ዝብል ምሽ ቃል ኣምላኽ። እግዚኣብሔር ሲ ንህዝቡ ሰናይ ምግባር ዘሐጉሶ ኣምላኽ እዩ። ንህዝቡ ጽቡቕ ነገር ምግባር ዘሐጉሶ ኣምላኽ እዩ። ዝተዓቆረ ነገር ክለቀልካ ደስ ዘብሎ ኣምላኽ እዩ። ጎይታ ይመስገን። ስለዚ ጸላኢ ግን ሓንሳብ ሓንሳብ ካብ ዝተዓቆረልና፣ ካብ ዝተዳለወልና ነገር ከጉድለና፣ ኦሮማይ ናትካ ነገር ዝበለ ኣሎ። ናትኪ ነገር ደኣ ከመይ ደኣ ነዊሕ ድዩ? እዚ ነገርስ ከመይ ክኸውን እዩ? ዝሓለፈ ይዝከረኩም ዘካፈልኩኹም ቃል ሓደ ነይሩ። ንእግዚኣብሔር እንታይ ክውን ድን? እሙን ኩነሉ። ንእግዚኣብሔር ካብኦም ዝጠቐስናዮ መን ነይሩ? ዘካርያስ ነይሩ ምሽ? በቃ ዝጽበዮ ነገር ነይርዎ፣ ግን ስጋብ መጨረሽታስ በቃ እሙን ነይሩ። ከገልግል ከሎ በቃ እሙን ነይሩ። ንመን መን ዝኣመሰለ ሰብ ተዋሂብዎ? ዮሃንስ ዝኣመሰለ ጽቡቕ ዝዓበየ ነቢ ዝተባህለ፣ ትሑት ዝተባህለ፣ ክቡር ዝኾነ ህያብ እግዚኣብሔር ሂብዎም። መዓስ ግን መስለኩም? ኣብቲ ምዱብ ግዜ፣ ኣብቲ እግዚኣብሔር ዝበሎ ግዜ እግዚኣብሔር ጽቡቕ ነገር ይህበካ። ተስፋ ክንቆርጽ የብልና። ሓንሳብ ሓንሳብ ንሪኦ ሕማምና ድዩ፣ ጉዳይና ድዩ፣ ነገራትና ድዩ፣ ነገራት ክጽልምት ተስፋ ክንስእን ከለና፣ እዚ ነገር እዚ ክመጽእ ክእል እንድዩ? እግዚኣብሔር ግና ዝዓቆረልና ነገር ኣሎ። እግዚኣብሔር ዝዓቆረልና ነገር ስለ ዘሎ፣ ንሕና ኩሉ ግዜ እሱ ኢና። ንግሆ እንትስእ ከለና እንታይ ክንብል ይግባኣና መስለኩም? ነዛ መዓልቲ ዝተዓቆረትለይ ነገር ኣላ፣ ማንም ጸላኢ ድማ ኣይወስዳን እዩ። በቃ ሽዑ ኣይትሓልፈኩም። ናይ ሓንሳብ ሓንሳብ ግን ዝተዓቆረልና ከሎ እንድሕር ንዕኡ ዘይንጥምት ኮይና ይሓልፈና፣ ነቲ በረኸትና ይሓልፈና። ንለማመዶ፣ ንጉእ ትስእ ክንብል ከለና፣ እዛ መዓልቲ እዚኣ ናተይ መዓልቲ እያ። እዛ መዓልቲ እዚኣ ናይ ምስጋና መዓልቲ እያ። ምሽቶ እዛ መዓልቲ እዚኣ ክባረኸላ እያ ተዋሂባትኒ። እዛ መዓልቲ እዚኣ ጽቡቕ ነገር ካብ ኣምላክ ክቕበለላ እያ ተዋሂባትኒ ኢልና ክንእውጀላ ይግባኣና እዩ። እቲ ንእውጆ ኣብ ህይወትና ድማ ዝዓዪ። ጸላኢ ድማ ብኣንጻሩ ክላ እዛ መዓልቲ እዚኣ መጺኣ ኢሉ ካብ ንግሆ እያ። ንግሆ ትስእ ኢልና ግን ክብርቲ ብርኽቲ መዓልቲ ብርኽ ነብላ ነታ መዓልቲ። ምኽንያቱ እግዚኣብሔር ኣብታ መዓልቲ ዘዳለወልናን ዝሓቆረልናን ነገር ስለ ዘሎ እግዚኣብሔር ይመስገን። ስለዚ እግዚኣብሔር ኣይድንግን እዩ። ሓንሳብ ሓንሳብ ከምኡ ይመስለና ይኸውን። ንምንታይ እዩ ሓንሳብ ሓንሳብ ዝድንጊ እንድሕር ኢልና ግን ሓንሳብ ሓንሳብ ሕቶና ዶ ይድንጉየና ይኸውን? ዝለመናዮ በቃ ነዊሕ። ኣነ እንታይ ድብል መስለኩም? ሓንሳብ ሓንሳብ ዝጽልዮ ነገር ክድንጉ ከሎ ገለ ይጽብቕ ኣሎ፣ ይምልክዕ ኣሎ። ምሽቶ ዘይተገልበጠ ቅጫ ክትበልዕ ትኽእል ዲኻ? ምሽቶ ብሒቑ ዝኾነ ናይ ግድን ሓዊ ክትወቕዓ ኣለዋ፣ ክትዕገስ ኣለካ። ምሽቶ ልክዕ ድማ እግዚኣብሔር ድሕር ነገርካ ዝድንጉ መሲል ተራእይካ፣ በቃ ኣውጀሉ፣ ነገረይ ይስተኻኸል ይጽብቐለይ ኣሎ እግዚኣብሔር ይመስገን። ማዕሪጉ ጸቢቑ ክመጽእ እዩ። ስለዚ ይስሓቅ ክመጽእ እዩ። ካልእ ደይኮነ ይስሓቅ ክመጽእ እዩ። ነገረይ ይስሓቅ ክኸውን እዩ። ህይወተይ ይስሓቅ ክኸውን እዩ። እግዚኣብሔር እንተደንጎየ ኣይደንጉን እዩ ንሱ። ብምዱብ ግዜ እዩ ዝሰርሕ። ሓንሳብ ሓንሳብ ንእግዚኣብሔር እዚኣ ሃበኒ፣ እዚኣ ሃበኒ ኢና ንብሎ። ኣነ ብምንታይ ይምስሎ? ሓንሳብ ሓንሳብ ኣደ ንርእሳ ነፍሰ ጸር ዝኾነት ኣደሲ እንታይ ትደሊ መስለኩም? እተን ኣዴታት ትፈልጣ እንዲኽን? ኣደ እንታይ ትደሊ? ቀልጢፋ ተጋላጊላ ክትዓርፍ እያ ትደሊ፣ ምሽ? እተን 9 ወርሒ ንዓ 9 ዓመት እየን ዝኾና። ምኽንያቱ ብዙሕ ጾር ስለ ዘለዋ፣ ብፍላይ ድማ ናይታ ናይ ጻዕሪ ግዜ ስለ ትረኣያ ክትገላገል እያ ትደሊ። ግን ዋላ ነቲ ቆልዓ ክትሪኦ ከማን ተደለየት፣ ዋላ እንተተሃወኸት 9 ወርሒ ክትጽበ ኣለዋ። ምሽቶ? ምኽንያቱ ጽቡቕ ኮይኑ ክወጽእ፣ እቲ ቆልዓ ምሉእ ኮይኑ ክወጽእ፣ ጥዕና ዘለዎ ኮይኑ ክወጽእ እንታይ ክኸውን ነይርዎ? ክጸንሕ ኣለዎ። ምስ ጸንሐ ግን ክወጽእ ከሎ ዕልልታ ይኸውን። ስለዚ ሓንሳብ ሓንሳብ እግዚኣብሔር ነገርና እንተደንጎየ፣ ናተይ ነገር፣ ናተይ ነገር ተበልና፣ በልሉ፣ ኣነ እብለኩም ኣለኹ፣ ነገረይ ይጽብቕ ኣሎ፣ ነገረይ ይምዕርግ ኣሎ፣ ነገረይ ይውቅብ ኣሎ። ምስ መሰ ይስሓቅ ክመጽእ እዩ። ኣብቲ ቃል ደንበብናዮ ሓደ እንታይ ዝብል ኣሎ ስኒ፣ እቲ ለውሃትካ ንዕኦም ዝዓቆርካሎም ሲ ኣብ ቅድሚ ደቂ ሰባት እዩ ዝብሎ። ካልኦት እንዳረኣይዎ በረኸትካ እግዚኣብሔር ክበካ እዩ። ዎ ንግርማይስ እግዚኣብሔር በጺሕዎ፣ ዎ ንክስቶስ እግዚኣብሔር በጺሕዎ ክትበሃል ኢኻ እምበር ስቕ ኢልካ ኣይትሕለፍን ኢኻ። ኣፎም ዘልዓሉ ዝተዛረቡልካ ሽዑ መልሓሶም ክዓጽፉ እዮም። እቲ ምዕራፍ ኣንብቦ፣ ከምኡ እዩ ዝብል ዘሎ። በቃ ኣፎም ብዙሕ ነገር ዝተዛረበ እንታይ ኮይኖም እዩ ዝብሎም? ካብ ውዲት ሰብ መሳወርያ ገጽካ ትኽውሎም፣ ካብ ክርክር መልሓስ ኣብ ድንኳንካ ትሓብኦም። ኣብ ጽንዕቲ ከተማ ዘደንቕ ሳህሉ ኣርእየኒ እሞ እግዚኣብሔር ይባረኽ ኢሉ፣ እግዚኣብሔር ይመስገን። ስለዚ እግዚኣብሔር ሰባት እናረኣዩ ኣብኡ ክዛረብ ከሎንስ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ዓብዪ እዩ። ኣብ መጽሓፍ ቅዱስና ብሓድሽ ኪዳንሲ ሓደ ታሪኽ ኣሎ። እቲ ታሪኽ ናይ መን ታሪኽ እዩ? ናይ ኣልኣዛር ታሪኽ እዩ። ኣልኣዛር ጎይታ ብጣዕሚ ዝፈትዎ ዝነበረ ሰብ እዩ። እቶም ቤተሰብ ጎይታ ድማ ብጣዕሚ ዘፍቅሮም ዝነበረ ቤተሰብ እዮም ነይሮም። ኣልኣዛር ግን እንታይ ኮይኑ? ሓሚሙ። ሓሚሙ ምስ ተባሃለ ንጎይታ ከዓ እንታይ ገይሮምሉ? ልኢኾምሉ። በቃ እቲ ተፍቅሮ እንዲያውም ከማን ኣብቲ ምዕራፍ 11 እንድሕር ርኢናዮ ቁጽሪ 3 ጀሚርና፣ ስለዚ ከዓ እተን ኣሓቱ ይብለና፣ ጎይታይ እቲ ተፍቅሮስ እንሆ ሓሚሙ ኣሎ ኢለን ናብ የሱስ ለኣኻ። የሱስ እዚ ሰሚዑ፣ እዚ ሕማም እዚ ወዲ ኣምላኽ ብኡ ምእንቲ ክኸብር ንኽብሪ ኣምላኽ እዩ እምበር ንሞት ኣይኮነን በለ። የሱስ ንማርታን ንሓብታን ንኣልኣዛር የፍቅሮም ነበረ። የሱስ ንማርታን ንሓብታን ንኣልኣዛርን የፍቅሮም ነበረ። ምሕማሙ ምስ ሰምዐ ኣብታ ዘለዋ ስፍራ ክልተ መዓልቲ ወዓለ። ድሕሪ እዚ ንደቂ መዛሙርቱ ደጊም ንዑናይ ናብ ምድሪ ይሁዳ ንኺድ በሎም ይብለና። ገሊጽዎ ዘሎ ክልተ ግዜ ተጠቒስልና ኣሎ። እቶም ቤተሰብ እቲኦም ኣብ ቅድሚ ጎይታ የሱስ ብጣዕሚ ፍቑራት ዝኾኑ ቤተሰብ እዮም ነይሮም። ምስ ሰምዐ ግን እንታይ ይብለና የሱስ? ብድድ ኢሉ በቃ ንኺድ ንጉየ ኣይበለን። ክልተ መዓልቲ ጸንሐ። እንተፍቅሮ እኮ ገለ ኮይኑ እንድሕር ተባሂልካ ከም ኢመርጀንሲ ኢኻ ነፊርካ ትኸይድ ምሽ? ጎይታ ግን ጸኒሑ። እንታይ ከኣ ኢሉ ኣሎ? እዚ ዝደንጎየሉ ምኽንያት ድማ ክንሪኦ እንዲና ትሕት ኢልና። ግን ኣብኡ እንታይ ይብል? ብኡ ምእንቲ ክኸብር ንኽብሪ ኣምላኽ እዩ እምበር ንሞት ኣይኮነን ዝብል ጽሑፍ ኣሎ። ጎይታ ከምኡ ኢሉ ተዛሪቡ። እዚ ንኽብሪ ኣምላኽ እዩ። ሓሚሙ ክመውት ከሎ፣ ክሓምም ከሎ ንኽብሪ ኣምላኽ ክብል ከሎ፣ ሓንሳብ ሓንሳብ ብብዙሕ ክትሓልፍ ከለኻ ዝረኣየካ ኔጌቲቭ ነገር እዩ። እዚ ደኣ ንዓይ ከጥፍኣኒ፣ ክቐትለኒ፣ ከምዚ ክገብረኒ ኢኻ ትብል። ናይ ጎይታ ዘረባ ግን ኩሉ ግዜ እንታይ እዩ? እዚ ክብሪ ኣምላኽ ብኡ ክግለጽ ይብለካ። ክትሓልፍ ከለኻ በቃ እግዚኣብሔር በዚ ክሓልፍ ከለኹ ከም ወርቂ ኮሊዑ ከውፃኒ እግዚኣብሔር ይመስገን። ድሕሪኡ እንድሕር ርኢናዮ ግን ኣነ ዘገርም ነገር ኣብ ምዕራፍ 12 ከይድና እንድሕር ርኢናዮ ጎይታ የሱስ ከይዱ ንኣልኣዛር እንታይ ግበሮ? ኣተሶ። ምሽቶ ድሕሪ ሰለስተ መዓልቲ ከይዱ እዩ። ከይዱ ሞይቱ፣ ሕጂ ደኣ ኦሮማይ ኢለንኦ፣ ምሽ? ኦሮማይ ተባሂሉ እኮ። ኦሮማይ እንታይ ክትገብር ደኣ ሕጂ መጺኻ ዓይነት እዩ ነይሩ። ጎይታ ግን እንታይ ገበሮ? ኣተስኦ። ኣብ 12 ምዕራፍ ደላ እንድሕር ርኢናዮ፣ ምኽንያቱ እግዚኣብሔር ሓንሳብ ሓንሳብ ገለ ነገር ክገብር ከሎ ንስኻ ጥራይ ደይኮንካ ትሪኦ፣ እቲ ናይ እግዚኣብሔር በረኸት እግዚኣብሔር ዓቒሩልካ ዝተለቐቐልካ ድማ ሰባት ድማ ይርእይዎ እዮም። ኣብ ምዕራፍ 12፣ 9ን 11 እንድሕር ከይድና ርኢና እንታይ ይብል? ድሕሪ እዚ ካብ ኣይሁድ ብዙሓት ሰብ የሱስ ኣብኡ ምህላው ፈሊጦም መጹ። ነቲ ካብ ሙታት ዘተንስኦ ኣልኣዛር እውን ክርእዩ እምበር ምእንቲ የሱስ ጥራይ ኢሎም ኣይኮኑን ዝመጹ። ብዙሓት ኣይሁድ ብምኽንያት ኣልኣዛር እናኸዱ ብየሱስ ይኣምኑ ነበሩ። ምኽንያት መን? ኣልኣዛር። እቲ ዝሞተ ተባሃለ፣ ኦሮማይ ተባሃለ፣ ኣይተፍቅሮን ዓይነት ዘረባ ዝተዋህበሉ ኣልኣዛር ግን እንታይ ኮይኑ መስለኩም? ናይ ምድሓን መገዲ ኮይኑ። ጎይታ ይመስገን። ብዙሓት ይመፁ። በቃ ንመን ክርኢ ኢሎም እዮም ዝብለና? ንየሱስ ጥራይ ደይኮነ፣ ንኣልኣዛር ተሲኡ ዝተባሃለ ነገር፣ ተዓቆረልካ ነገር ምስ ተፈነወ፣ ምስ ተለቐቐ፣ እግዚኣብሔር ምስ ሰደደልካ ኩሉ ሰብ ክሪኦ እዩ። ኣሜን ዶ? እግዚኣብሔር ዝዓቆረልካ ነገር ክቕልቀቕ ከሎ ኩሉ ሰብ ይሪኦ። ብኡ ድማ ኣምላኽ ይኸብር፣ ብኡ ድማ ብዙሓት ይድሕኑ። ኣብዚ እንድሕር ርኢናዮም ከምኡ እዩ ዝብለና፣ ብዙሓት ኣይሁድ ብምኽንያት ኣልኣዛር እናኸዱ ብየሱስ ይኣምኑ ነበሩ። መጀመርያ እቲ ታሪክ ግን ከምኡ ኣይኮነን ዝመስል። ኦሮማይ ሞይቱ ነበረ ዝብል። ኣልኣዛር ግን ተሲኡ ጥራይ ደይኮነ፣ ህይወት ዘሪኡ ጥራይ ደይኮነ፣ ብሰንኩ ግና ብዙሓት ምድሓን ኮነሎም። እግዚኣብሔር ይመስገን። እግዚኣብሔር ኣይድንጉን እዩ። እግዚኣብሔር ድማ ኣይቅልጥፍን እዩ። እግዚኣብሔር ብመዓልቱ ነገርካ ክለቅቕ ከሎ፣ እግዚኣብሔር ብመዓልቱ ነገርካ ክፍኑ ከሎ ግና ሰባት እንኮላይ ክርእይዎ እዮም። ሰባት እንኳን ኣብ ቅድሚ ሰባት ዘዳለኻዮ ለውሃትካሲ ክንደይ ዓብዪ እዩ። እቲ ዝተዓቆረ ምስ ተለቓቐ ኣብ ቅድሚ ሰባት ዋው፣ ከመይ ዘገርም ነገር እዩ። እግዚኣብሔር ክበጽሓካ ከሎ፣ እግዚኣብሔር ኢዱ ክለቀልካ ከሎ፣ ነገራት ክፍታሕ ከሎ ግን ንኻልኦት ድማ ንበረኸት ትኸውን። የሕዋተይ፣ እቲ መልእኽተይ ሒዝኩም ንክትኮኑ ተስፋ ይገብር። ዝተዓቆረ ነገር ኣለና። እቲ ዝዓበየ ነጊረኩም እየ። ብድሕሪ ድማ ኣብዚ ምድሪ ብዙሕ ነገር ክኸውን፣ ብናብራ፣ ብሓዳር፣ መንእሰያት፣ ብጥዕና፣ ብኻልእ ካልእ ብብዙሕ ማዕበላት እንሓልፍ ሰባት፣ ካብ ኣምላኽ ብዙሕ ነገር ንጽበ ሰባት ክንህሉ ንኽእል ኢና። እግዚኣብሔር ንኹሉ ብግዜኡ እንታይ ይገብሮ? ጽቡቕ ይገብሮ። ንኹሉ ብግዜኡ ጽቡቕ ይገብሮ። ኣብ መዝሙር ዳዊት 46 እንታይ ዝብል ኣሎ መስለኩም? ንውግእ መወዳእታ ትገብረሉ። ንውግእ መወዳእታ ትገብሮ፣ ንቐስቲ ትሰብሮ፣ ንኹናት ድማ እንታይ ትገብሮ? ትቐራዝሞ። ኣምላኽና ከምኡ እዩ ዝገብር። ነገርካ መወዳእታ ኣለዎ። ኣብ ውግእ ኣይትነብርን ኢኻ። ኣብ ሕቶ ኣይትነብር። እግዚኣብሔር ይምልስ እዩ። ዝዓቆረ ነገር ኣለዎ። ምኽንያቱ ዘፍቅረና ኣቦና ስለ ዝኾነ፣ ንሱ ንዓና ዝዓቆረልና ነገር ኣሎ። ኣብ መጽሓፍ ቅዱስና ሲ ንጎይታ ክትልምን ከለኻ እግዚኣብሔር ብግህዶ እዩ ዝምልስ እዩ ዝብል ምሽ? ኣብ ማቴዎስ 6ይ ምዕራፍ እንታይ ዝብል ኣሎ መስለኩም? ንስኻስ ክትጽሊ ከለኻ ናብ ቤትካ እቶ፣ ማዕጾኻ ዕጾ፣ ነቲ ብሕቡእ ዘሎ ኣቦኻ ለምኖ። ሽዑ እንታይ ይብል? እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። ብግህዶ ክኽሕሰካ እዩ። ኣይፈለጥን ክንደይና ውሽጥና ማዕጾና ዓጺና ንበኪ ብብዙሕ ነገር። እግዚኣብሔር ይሰምዕ እዩ። ግዜ ድማ ኣለዎ። እግዚኣብሔር ድማ ኣብ ቅድሚ ሰባት እዩ ዝኽሕሰካ። ስለዚ ሎማዓንቲ ክንጽሊ ኢና። ክንጽሊ ኢና። ሎማዓንቲ ክንጽሊ ኢና። ከምዚ ዝብሎ ዘሎ ማቴዎስ፣ ክንጽሊ ኢና። ዝተዓቖረ ነገር ክልቀቕ። ካብዚ ዘለናዮ ቤተ ክርስቲያን ክንጅምር ኢና። እግዚኣብሔር ገለ ነገር ጀሚሩ ኣሎ። ኣሜን። ይረኣየኩም ኣሎ። ገለ ነገር እግዚኣብሔር ጀሚሩ ኣሎ። ስለዚ እዚ እግዚኣብሔር ጀሚርዎ ዘሎ ክልቀቐልና ክንጽሊ ኢና። ኣብዛ ቤተ ክርስቲያን እዚኣ እግዚኣብሔር ይመስገን። ብቐዳማይ ከምኡ እብል ነይረ፣ ብድሕሪት ነይረ፣ ይርኢ ነይረ፣ መሊኡ ነይሩ፣ ልዕሊ 100ን ገለመለን ሰባት ነይሩ። ገና ኣብ ገዝኦም ዘለዉ መሊኦም ኣለዉ። እንታይ ይብል ነይረ? ድሕሪ ቁሩብ እዚ ቦታ እዚ ኣይኣኽለናን እዩ። ኣይኣኽለናን እዩ። ስለዚ ራእይና ክነስፍሕ ኣለና። ስለዚ እግዚኣብሔር ዝጀመሮ ጽቡቕ ነገር ስለ ዘሎ ካብዚ ቤተ ክርስቲያን ኢና ንጅምር። እዛ ቤተ ክርስቲያን እዚኣ ክትፍታሕ ክትልቀቕ ኮላ ንሃና ነገር ድማ መሊሱ ክልቀቕ እግዚኣብሔር ይመስገን። ስለዚ ሎሚ ክንጽሊ ኢና። እዚ ጀሚሩ ዘሎ ክበዝሕ፣ ክበዝሓልና። ካብኡ ሓሊፉ ድማ ኣብ ነፍሲ ወከፍ ሰብ ድማ እቲ እግዚኣብሔር ዝመደቦ ዝዓቆሮ ነገር እግዚኣብሔር ይመስገን። ከም ዝበሎ ለምኑ እሞ ብግህዶ ክሓስ እየ ትብል ዘሎ እግዚኣብሔር። ስለዚ ክንጽሊ ኢና። ግላዊ ሕቶ ተሎ፣ ሕማም ተሎ፣ ካልእ ማእሰርቲ ተሎ እግዚኣብሔር ሎማዓንቲ ዝለቆ ነገር ኣለዎ። ኣሜን ዶ? That's why ቀልጢፈ ወዲኤ ዘለኹ። ክንጽሊ ኢና። እግዚኣብሔር ይመስገን። እንድሕር ኣለኹም ክንጽሊ ኢና። ኮፍ ኢልና ከለና ሓንሳብ ክንጽሊ ኢና። ብድሕሪኡ ተሲእና ክንጽሊ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ንዓኻ ዝዓቆሮ ነገር ኣለዎ። ኣሜን። እግዚኣብሔር ንዓኺ ዝዓቆሮ ነገር ኣሎ። ኣነ ዝጽበ ነገር የብለይን ዋላ ተበልና፣ እግዚኣብሔር ንዓኺ ዝዓቆሮ ነገር ኣለዎ። ሓንቲ መዓልቲ ስቕ ኢላ ኣይኮነትን ትውሰኸልካ። ናይ እግዚኣብሔር ኢድ ክትርኢ መታን እዩ። ብህይወት ክነብር እየ፣ ኣይክመውትን እየ። ክብሪ እግዚኣብሔር ድማ ክርኢ እየ። ብህይወት ዘለኻ ናይ እግዚኣብሔር ክብሪ መታን ክትርኢ ኢኻ። እዛ መዓልቲ እዚኣ ተወሲኻ ዘላ ናይ እግዚኣብሔር ክብሪ መታን ክትርኢ ኢኻ። ስቕ ኢላ ኣይትውሰኽን እያ እዛ መዓልቲ እዚኣ። መዓልቲ ኣሕዋተይ ኣነ ክነግረኩም እደሊ ኣለኹ። መዓልቲ ንመዓልቲ ስቕ ኢልና ንቖጽር እንተለና ንኸስር ኣለና። መዓልቲ ክትውሰኽ ኮላ ክብሪ እግዚኣብሔር ኣብዛ መዓልቲ እዚኣ ክርኢ ኣለኒ። ናይ እግዚኣብሔር ኢድ ክርኢ ኣለኒ። ዕዮ ኣምላኽ ኣብ ህይወተይ፣ ኣብ ናብራይ፣ ኣብ ሓዳረይ፣ ኣብ ኩሉ እንትናይ ክርኢ ኣለኒ እንብል ሰባት ክንከውን ኣለና። ምኽንያቱ እግዚኣብሔር ኣብ ጸጽባሕ ሓድሽ እዩ ይብለና ምሽ? ኣብ ደጉዓ ኤርምያስ ንሱ ኣብ ጸጽባሕ ሓድሽ ነገር ኣለዎ። ብናይ ትማሊ ኣይባርኸካን እዩ ሎማዓንቲ። ጽባሕ ብናይ ሎሚ ገይሩ ኣይባርኸካን እዩ። ናይ ሎሚ ሎምላ እንድሕር ሓሊፋትካ ሓሊፋ እንድያ፣ እግዚኣብሔር ይመስገን። ስለዚ ኩሉ ግዜ ኣእምሮና እግዚኣብሔር ዝዓቆረለይ ነገር ኣሎ እንብል ሰባት ክንከውን ይግባኣና እዩ። ስለዚ ቅድሚ ናብ ጸሎት ምሕላፈይ ሓደ ሕቶ ክሓትት እደሊ እየ። ክጅምር ከለኹ እቲ ዘንበብክዎ መጀመርያ ዘሎ ቃል እንታይ ይብል? ነቶም ዝፈርሁኻ ዝዓቆርካሎም፣ ነቶም ኣባኻ ዝምሕጸኑ፣ ኣብ ቅድሚ ደቂ ሰባት ዘዳለኻዮ ለውሃትካ ክንደይ ዓብዪ እዩ ዝብል። እቶም ንኣምላኽ ዝፈርሕዎ ውሉዱ ዝኾኑ ኣብኡ ድማ ዝውከሉን ዝምሕጸኑን ሰባት እግዚኣብሔር ዝዓቆረሎም ነገር ኣሎ። ኣብ ውልድነት መሰል እንድሕር ደኣ ኣቲኻ ግን እዚ ዕድል እዚ የብልካን። ስለዚ እንታይ ክብል ደልየ መስለኩም? Maybe ንመጀመርያ ግዜ ዝመጻእኹም ክትኮኑ ትኽእሉ ኢኹም። ኣነ ብዙሕ ግዜ ኣብ ኣገልግሎተይ ኣጋጢሙኒ ኣሎ። ዋላ ነዊሕ ዓመታት ቤተ ክርስቲያን ዝተመላለስካ ክትከውን ትኽእል ኢኻ። ህይወትካ ግን ንጎይታ ብምልኣት እንድሕር ደይሃብካ ኣለኻ፣ እዚ መሰል እዚ የብልካን። ንደቂ ዝወሃብ ፍሉይ እዩ። Maybe ንመጀመርያ ግዜ ዝመጻኹም እንድሕር ኣለኹም፣ ዋላ ተመላሊስኩም ግን ንጎይታ ግን ህይወትኩም ዘይሃብኩም ሰባት እንተለኹም ዕድል ክበኩም እየ፣ ክንጽሊ ኢና። ነዚ ጎይታ እዚ ክቕበሎ ይደሊ ኣለኹ። ተኻፋሊ ናይዚ ዝተዓቆረ ነገር፣ ናይዚ ዝተዳለወ ነገር ክኸውን እደሊ እየ እንብል ሰባት እንተለና፣ ኣእዳውኩም ኣርእዩኒ ክንጽሊ ኢና። እግዚኣብሔር ይመስገን። ቅድሚ ሕጂ ግን ከምኡ ዓይነት ውሳኔ ዘይወሰንና። እቲ ዝዓበየ ተኣምራት ኣነ ድብሎ ነፍሳት ክድሕና ከለዋ እዩ። እቲ ዝዓበየ። ናይ ስጋ ፈውሲ ከምዛ ዝረኣናዮ ኣልዓዛር ተኣምራት ተገይሩሉ ካብ ሞት ተሲኡ ክኸውን ይኽእል። ግን ድሕሪ ቁሩብ ዓመታት ድማ እንደገና ከዓ ክመውት ስለ ዝግብኦ ድማ ከይዱ እዩ። ኣብዚ ምድሪ እዚ ግን ብክርስቶስ ህይወት እንድሕር ረኺብካ ናይ ዘለኣለም ህይወት ኣለካ። ተወዲኡ እዩ። ኣብቲ ካልኣይ ሞት ፍርዲ የብልካን። እቶም ብክርስቶስ ዘለዉ ኩነኔ የብሎምን። ስለዚ ቅድሚ ሕጂ ነዚ ጎይታ እዚ ከም ግሊ መድሓኒየይ፣ ከም ናይ ውልቂ መድሓኒየይ ገይረ ኣይተቐበልክዎን። ሕጂ ግን ነዚ ጎይታ እዚ ኣብ ህይወተይ ከእትዎ ይደሊ ኣለኹ። ውሉድ ኣምላኽ ክኸውን መሰል ክረክብ እደሊ ኣለኹ እንብል ሰባት ተለና፣ ናይ መጨረሻ ዕድል ክህብ እየ እሞ ኢድኩም ከተርእዩኒ ትኽእሉ ኢኹም። ክንጽልየልኩም ጥራይ ኢና። እግዚኣብሔር ይመስገን እንድሕር ኣለኹም። ቅድሚ ሕጂ ከምዚ ዓይነት ውሳኔ ዘይወሰንና ሰባት እንድሕር ኣለና። ጎይታ ይመስገን። ስለዚ ኩላህና ብጎይታ ኢና ማለት እዩ። ስለዚ ንኩላህና ዝተዓቆረ ነገር ኣሎ ማለት እዩ። እሞ እስከ ክንትስእ ኢና እሞ ክንጽሊ ኢና። ሎማዓንቲ ዝልቀቕ ኣሎ ነገር ኣሎ። ሃሌሉያ። ዝልቀቐልና ነገር ስለ ዘሎ ክንጽሊ ኢና። እግዚኣብሔር ይመስገን። ዝልቀቐልና ነገር ኣሎ። ሃሌሉያ። ሼክ ሃላባ ፎላባ ሼዴ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ኢየሱስ ጎይታ እዩ። እዚ ነምልኾ ኣምላኽ ሕጂ እውን ህያው እዩ። እቲ ኣብ ቅድሚ ብዙሓት ዝጸለኻዮ ዝምልስ ጎይታ ሕጂ እውን ህያው እዩ። እግዚኣብሔር ይመስገን። ስለዚ ኣብዚ ኮይንና ክንልመን ኢና። ሎማዓንቲ ድማ ዝልቀቕ ነገር ክህሉ እዩ። እግዚኣብሔር ይመስገን። ስለዚ ኣይፈልጥን እየ እንታይ ነገር ኣሎ፣ ግን መጀመርያ ክንጽሊ ኢና። እዚ ተጀሚሩ ዘሎ ኣብ ማእኸልና ምንቕቓሕ ክቃጻጸል ክንጽሊ ኢና። እግዚኣብሔር ይመስገን። እግዚኣብሔር ኩሉ ግዜ ዝብሎ ኣሎ፣ እዚ ንእሽተይ ኪፍኪፍታ እዩ። ጎይታ ግን ውሕጅ ኣለዎ። ኣሜን ዶ? ውሕጅ ስለ ዘለዎ ንዑ ኢና። ኣነ እሱ እዩ ጸሎተይ፣ ንሱ እየ ኢኻ ዝደሊ። እግዚኣብሔር ይመስገን። እዚ መንፈስ እዚ ክመጽእ ከሎ ኣገልግሎት ኩሉ እዩ ዝቕየር። እግዚኣብሔር ይመስገን። ስለዚ ጀሚሩ ዘሎ ክልቀቕ፣ እግዚኣብሔር ነዛ ቤተ ክርስቲያን ዝዓቆረላ ዝበለላ ነገር እግዚኣብሔር ክለቆ ክንጽሊ ኢና። እግዚኣብሔር ይመስገን። እግዚኣብሔር ይመስገን። ስለዚ እግዚኣብሔር ስቕ ኢሉ እዚ ቃል እዚ ኣየምጾን። ዝተዓቆረ ነገር ክለቅቕ ስለ ዝደለየ እግዚኣብሔር ይመስገን። ስለዚ ክንጽሊ ኢና። ጎይታ ነዛ ማሕበር እዚኣ ዝተሓሰበ ነገር ይለቐቕ ክንብል ኢና። እግዚኣብሔር ይመስገን። ሃሌሉያ። ክንጽሊ ኢና፣ ክንጽሊ ኢና። ሳሚ ሓዊ ናብዚ ክትመጽእ ኢኻ እሞ። ማይክሮፎን ሓዝ እሞ ሓውና እንዳምለኸና ከሎ ክንጽሊ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ማይክሮፎን እሞ ሃብዎ ንሳሚ ሓው። ሃሌሉያ፣ ሃሌሉያ። ናይ እግዚኣብሔር መንፈስ ኣብ መንጎና ኣሎ። ጎይታ ይመስገን። ሃሌሉያ። ይለቐቕ። ነዛ ቤተ ክርስቲያን እግዚኣብሔር ዝበለላ ቃል እግዚኣብሔር ይመስገን። ሎማዓንቲ ሓድሽ ነገር ክኸውን እግዚኣብሔር ይመስገን። እዚ ጀሚሩ ዘሎ ኪፍኪፍታ ውሑጅ ክኾነልና። ሃሌሉያ። ፍሉይ ምንቕቓሕ ክኸውን ብእምነት ክንጽሊ ኢና። እስከ ንጸሊ፣ ኩላና ኣፍና ንኽፈት። ሃሌሉያ። ኣብ ማእኸልና ምፍታሕ ክኸውን ከሎ እዩ መልስታት ክበዝሕ። እግዚኣብሔር ይመስገን። ኣገልግሎትና ክልወጥ፣ ከምዚ ኣይነገልግልን ኢና ካብ ሕጂ ንንዮ። እግዚኣብሔር ይመስገን። ዝበለጸ ነገር ክመጽእ እዩ። እግዚኣብሔር ይመስገን። ዝሓሸ ነገር ክመጽእ እዩ። እግዚኣብሔር ይመስገን። እግዚኣብሔር ይመስገን። ኣብዛ ከተማ እዚኣ ፍሉይ ምንቕቓሕ ክኸውን እዩ። እግዚኣብሔር ዝጀመሮ ነገር ኣሎ። እግዚኣብሔር ድማ ከብዝሖ እዩ። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ይምጻልና መንፈስካ ጎይታ። ናፍቖትና ንሱ እዩ ጎይታ። ክብርኻ ኣብ ማእኸል ህዝብኻ መጺኡ። ኣብ መጽሓፍ ቅዱስ ኣብ ግብሪ ሃዋርያት እንታይ ዝብል ኣሎ መስለኩም? እታ ማሕበር ዝለመነቶ ነገር ነይሩ። ብሽም እቲ ቅዱስ ወድኻ የሱስ ኢድካ ዘርግሕ ኢሎም ይብለና። ብድሕሪኡ ኣብ መንጎኦም እንታይ ኮይኑ ይብለና? ፈውሲ ኮነ፣ ምንቕቓሕ ኮነ፣ ምንጋፍ ኮነ። ምኽንያቱ ጸልያ እታ ማሕበር ኢድካ ዘርግሕ ኢላ። ኢድ እግዚኣብሔር ይዘርግሓልና። ኢድ እግዚኣብሔር ይምጻልና። ሃሌሉያ፣ እግዚኣብሔር ይመስገን። ካብ ተሳሊምካ ምኻድ ክንወጽእ እግዚኣብሔር ይመስገን። እንታይ ደኣ ተኻፊልና ናይ እግዚኣብሔር ነገር ክንወጽእ፣ ናይ እግዚኣብሔር ዝኾነ ነገር ሒዝና ክንምለስ። ሃሌሉያ። ኢየሱስ ጎይታ ድሕር ኮይኑ፣ ህያው እንድሕር ኮይኑ፣ እዛ ኢድ እዚኣ ድማ ህያው እያ፣ ተዓይነ እያ። እግዚኣብሔር ይመስገን። ስለዚ እስከ ኢድካ ዘርግሕ ንበሎ። ፈውሲ ይኹን ብኢየሱስ ክርስቶስ። ሻዳ ካንዳዳዳዳባ ሼዴ ኮዳዳባ ፋዳ። ሃሌሉያ፣ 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 ሓውና እንዳምለኸና ከሎ እስከ ክንጽሊ ኢና። ሃሌሉያ። ብኢየሱስ ክርስቶስ ሽም ኣነ ይጽሊ ኣለኹ። ኢድካ ጎይታ ኣብ ነፍሲ ወከፍ ትዘርጋሕ። ኣነ ይጽሊ ኣለኹ ብኢየሱስ ክርስቶስ ሽም። ብኢየሱስ ክርስቶስ ሽም እግዚኣብሔር ሆይ፣ ሕቶ ዘበለ መታን ክምለስ፣ ጎይታ ኣብዛ ማሕበር እዚኣ ኢድካ ብሓይሊ ክትግለጽ ኣነ ይጽሊ ኣለኹ። በኢየሱስ ክርስቶስ ሽም እዚ ጀሚሩ ዘሎ ነገር ክቃጻጸል ይጽሊ ኣለኹ። እግዚኣብሔር ኣቦ፣ ጽምኣትና ንሱ እዩ። መንፈስካ ብሓይሊ ከም ቃልካ ኣብቲ ናይ መወዳእታ ዘመን መንፈሰይ ብሓይሊ ክኹዕ እየ ዝበልካ፣ ብሽም የሱስ ንጸማእ ኣለና። እዚ መንፈስ እዩ እግዚኣብሔር ኣቦ። ህዝብኻ ነዚ መንፈስ ይጽሊ ኣለኹ ኣቦ። ጽምኣት ህዝብኻ ተርቡ ድማ ንስኻ ኢኻ ጎይታ። ኣነ ይጽሊ ኣለኹ ብኢየሱስ ክርስቶስ ሽም። ጀሚሩ ዘሎ ነገር ይብዛሕ። ጀሚሩ ዘሎ ነገር ይብዛሕ። ጀሚሩ ዘሎ ነገር ይብዛሕ። በኢየሱስ ክርስቶስ ሽም እጽሊ ኣለኹ። ምንቕቓሕ ኣብዛ ማሕበር መመሊሱ ይብዛሕ። በኢየሱስ ክርስቶስ ሽም ኣነ ይጽሊ ኣለኹ። ሼኮዳ ባፋዳ ካንዳዳዳ። ፈውሲ ይኹን ብኢየሱስ ክርስቶስ ሽም። ምንጋፍ ይኹን ብኢየሱስ ክርስቶስ ሽም። ምድሓን ይኹን ጎይታ። ህዝብኻ ተነቓቒሑ ምስ ወጸ ነዛ ከተማ ዘናውጽ ይኹን። ነዛ ከተማ ጎይታ ንምድሓን ንፈውሲ ክኸውን ኣነ ብሽም የሱስ ይጽሊ ኣለኹ። ሻካቡራ ባፋዳ ቸዲ። ህያው ኢኻ የሱስ ጎይታ። ህያው ኢኻ የሱስ ጎይታ። ኢድካ ትዘርጋሓልና ብሽም የሱስ ይጽሊ ኣለኹ። ኢድካ ትዘርጋሕ፣ ኢድካ ትዘርጋሕ። ጎይታ ሎሚ ምሸት ምትንኻፍ ይኹን። በዛ መዓልቲ እዚኣ ኣነ ይጽሊ ኣለኹ። ምትንኻፍ ይኹን። ብሽም የሱስ ምትንኻፍ ይኹን። ፈውሲ ንዘድልዮ ፈውሲ ይኹን ሎማዓንቲ። ፈውሲ ይኹን ጎይታ። ንዓኻ ትጽበ እግዚኣብሔር ሃንቀው ትብል፣ ናተይ ነገር መዓስ እዩ ይኸውን ትብል። ጎይታ ዝተዓቖረ ነገራ ብሽም የሱስ ሎማዓንቲ ይለቐቐላ። ዝተዓቖረ ንህዝብኻ ዝኸውን ነገር ይለቐቕ ብሽም የሱስ። እዚ ቃል እዚ ኣነ ይጽሊ ኣለኹ ጎይታ፣ ንኸንቱ ኣየምጻኻዮን። ድሕሪ ቃልካ ትሰርሕ ኣቦ ዝልቀቕ ነገር ስለ ዘሎ እዩ እሞ ኣነ ይጽሊ ኣለኹ ብየሱስ ክርስቶስ ሽም። እስከ ጸልዩ ኩልኹም፣ እስከ ጸሊ፣ ንጸሊ፣ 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 ንጸሊ። ዳሙራባ ሻካ ዳዳዳዳዳ ማሸ። ኦ፣ ሃሌሉያ፣ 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 ኢየሱስ። እቲ ህላዌኻ መቐረት ኣለዎ፣ ባዕለይ ጥዒመዮ ኣስተማቒረዮ። የሱሰይ ክብርኻ መቐረት ኣለዎ፣ ባዕለይ ጥዒመዮ ኣስተማቒረዮ። ከምዚ እንዳጠዓመ ከመይ ኢለ ክወጽእ? ሃሌሉያ። ከምዚ እንዳመቀረ ሃሌሉያ። ከመይ ኢለ ክርሕቕ? ከምዚ እንዳጠዓመ ከመይ ኢለ ክርሕቕ? ከምዚ እንዳመቀረ ከመይ ኢለ ክወጽእ? ስቕ ኢለ ንዓኻ ኣምልኽ። ሃሌሉያ። ስቕ ኢለ ንዓኻ ኣምልኽ። ናምለኽና ኩለና ኢድ እግዚኣብሔር ክትንክፈና እዩ ሎማዓንቲ። ናምለኽካ ከለኻ ፈውሲ ክመጽእ እዩ። ናምለኽኪ ከለኺ እግዚኣብሔር ክበጽሓኪ እዩ። ሃሌሉያ። ኢየሱስ ፍቕሪኻ። ሃሌሉያ። ኢየሱስ ፍቕሪኻ። ኢየሱስ ፍቕሪኻ። ኢየሱስ ፍቕሪኻ። ኣእዳውና ኣልዒልና ኩል ግዜ ንዓኻ ኣድንቕ፣ ኩል ግዜ ንዓኻ ኣድንቕ፣ ኩል ግዜ ንዓኻ ኣድንቕ፣ ኩል ግዜ ንዓኻ ኣድንቕ። ስቕ ኢለ፣ ስቕ ኢለ ንዓኻ ኣድንቕ፣ ስቕ ኢለ ንዓኻ ኣድንቕ፣ ስቕ ኢለ ንዓኻ ኣድንቕ፣ ስቕ ኢለ ንዓኻ ኣድንቕ፣ ስቕ ኢለ ንዓኻ ኣምልኽ፣ ስቕ ኢለ ንዓኻ ኣምልኽ፣ ስቕ ኢለ ንዓኻ ኣምልኽ። ሃሌሉያ። ኦ፣ ህላዌኻ ባዕለይ ጥዒመዮ ኣስተማቒረዮ። የሱሰይ፣ የሱሰይ ክብርኻ መቕረት ኣለዎ፣ ባዕለይ ጥዒመዮ ኣስተማቒረዮ። የሱሰይ ህልው መቕረት ኣለዎ፣ ባዕለይ ጥዒመዮ ኣስተማቒረዮ። የሱሰይ ቃልካ፣ የሱሰይ ቃልካ መቕረት ኣለዎ፣ ባዕለይ ጥዒመዮ ኣስተማቒረዮ። ከምዚ እናጠዓመ ከመይ ኢለ ክወፅእ፣ ከምዚ እናመቀረ ከመይ ኢለ ክርሕቕ፣ ከምዚ እናጠዓመ ከመይ ኢለ ክወፅእ፣ ከምዚ እናመቀረ ከመይ ኢለ ክርሕቕ ስለ ኩል ግዜ ንኣኻ ኣምልኽ፣ ኩል ግዜ ንኣኻ ኣምልኽ። ሃሌሉያ። ኩል ግዜ ንኣኻ ኣምልኽ፣ ኩል ግዜ ንኣኻ ኣምልኽ። ኢየሱስ ብኣኻ እድነቕ፣ ኢየሱስ ብኣኻ እድነቕ፣ ኢየሱስ ብኣኻ እድነቕ፣ ኢየሱስ ብኣኻ እድነቕ። ኢየሱስ ብኣኻ ወ ኢየሱስ ብኣኻ እግረም፣ ኢየሱስ ብኣኻ እግረም፣ ኢየሱስ ብኣኻ እግረም፣ ኢየሱስ ብኣኻ እግረም። ቅዱስ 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 ኢኻ እግዚኣብሔር፣ ቅዱስ ኢኻ። ቅዱስ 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 ኢኻ እግዚኣብሔር፣ ቅዱስ። ሰናይ በልዎ፣ ሰናይ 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 ኢኻ እግዚኣብሔር፣ ሰናይ ኢኻ። ሰናይ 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 እግዚኣብሔር ሰናይ ኢኻ። ድምፅኹም ይሰማዕ። እግዚኣብሔር ሰናይ ኢኻ። እግዚኣብሔር ሰናይ፣ እግዚኣብሔር፣ እግዚኣብሔር ሰናይ ኢኻ። እግዚኣብሔር ሰናይ ኢኻ። ዓብዪ እግዚኣብሔር ዓብዪ ኢኻ። እግዚኣብሔር ዓብዪ ኢኻ። ሰማያት የውርዩ ይዝምሩልካ፣ ፍጥረታት ኩሎም ይዛረቡ ብዛዕባኻ። መን ወዲኡ ዘሚሩ ኣምሊኹካ? ቃላት የለን ወይ ቋንቋ ዝገልጽ። እግዚኣብሔር በልዎ፣ እግዚኣብሔር ዓብዪ ኢኻ። እግዚኣብሔር ዓብዪ ክቡር፣ ሃሌሉያ። እግዚኣብሔር ክቡር ኢኻ። እግዚኣብሔር ክቡር ኢኻ። ሰናይ እግዚኣብሔር። እግዚኣብሔር ክቡር ኢኻ። እግዚኣብሔር ክቡር ኢኻ። ሃሌሉያ። ዓብዪ ኢኻ ወጎይታ የሱስ፣ ካብ ሕቶና ትዓቢ ኢኻ ንስኻ። ካብቲ ተስፋ ዘቑረጸና ከረን ዝመስል ንስኻ ትዓቢ። ዓብዪ ኢኻ ንስኻ ጎይታ የሱስ። ኣእዳውና ክነልዕል ኢና። ጎይታ ኣነ ይጽሊ ኣለኹ። ሕቶ ህዝብኻ ይመለስ። ትጽቢት ኩሉ መወዳእታ ሎማዓንቲ ይኹን። ዝተዓቖረ ንህዝብኻ ይለቐቕ ብሽም የሱስ ይጽሊ ኣለኹ። ብምዱብ ግዜኻ ክምለሰካ እየ ዝበል እግዚኣብሔር፣ እዛ መዓልቲ እዚኣ ምድብቲ ግዜ ስለ ዝኾነት ኣነ የመስግነካ ኣለኹ። ሎማዓንቲ ዝፍኖ ነገር ስለ ዘሎ፣ ዝልቀቕ ነገር ስለ ዘሎ የመስግነካ ኣለኹ። ኣብ ሓዳራት ዝልቀቕ ነገር ስለ ዘሎ፣ ዝዕረ ነገር ስለ ዘሎ ተመስገን። ኣብ ርክባት ዝዕረ ነገር ስለ ዘሎ ተመስገን። ኣብ ጥዕና ዝዕረ ነገር ስለ ዘሎ፣ ፈውሲ ስለ ዝኸውን፣ ተስፋ ዝተቖርጸሉ ነገር፣ ኣብ ቅድሚ ሰባት ኣዒንትና ረኣዩ፣ ፈውሲ ስለ ዝኸውን ጎይታ፣ መልሲ ስለ ዝኸውን ጎይታ፣ ጎይታ ብምጽባይ ዝማህመነት፣ ተስፋ ዝቖረጸት፣ እዚ ቃል እዚ ንዓኣ መጺኡ ኣሎ ጎይታ። ምሕዳስ ስለ ዝኾነ ተመስገን። ምንቕቓሕ ስለ ዝኾነ ተመስገን። ኣቦና ህያው ኮንካ ኣብ ማእኸልና ዝጀመርካዮ ጽቡቕ ነገር ስለ ዘሎ፣ ገና ገና ካብዚ ዝበዝሕ ነገር ኣለካ የሱስ። ሻካራባ ፎዳዳዳ። ወሸካራዳባ ፎዳዳዳ። ሸካራዳባ። ሃሌሉያ የሱስ። ኣነ ምኽሪ ኣጋንንቲ የፍርስ ኣለኹ። ምኽሪ ኣጋንንቲ የፍርስ ኣለኹ። ኣእምሮ ሰባት ዝሓዘ በኢየሱስ ስም ምኽሪ ጸላኢ የፍርስ ኣለኹ። ተስፋ ዘቑርጽ ምኽሪ ጸላኢ። ኣምላኽኪ ኣይሰምዓክን እዩ፣ ናትኪ ነገር ኦሮማይ እዩ ዝበል። ከም ሳራ ብውሽጢ ክንስሕቕ፣ ናተይ ነገር ኦሮማይ እዩ፣ ሞይቱ እዩ ክንብል ዝገብር ክፉእ መንፈስ ኣነ ብሽም የሱስ ሎሚ ሰበርክዎ። በኢየሱስ ስም ይሰበር። እዚ ሓሳብ እዚ የፍርሶ ኣለኹ ኣነ። እዚ ፍላጻ እዚ በኢየሱስ ክርስቶስ ሽም ኣነ የፍርሶ ኣለኹ። ናይ ኣእምሮ ምሕዳስ ይኹን ሎማዓንቲ። ናይ ሓሳባት ምሕዳስ ይኹን ጎይታ። ዝልቀቕ ነገር ስለ ዘሎ ኣነ የመስግነካ ኣለኹ። ጎይታ ስለ ቃልካ ተመስገን። ስለ ቃልካ ተመስገን። ድሕሪ ቃልካ ትዓዪ ኣምላኽ ስለ ዝኾንካ፣ በዚ ቃል እዚ ዘለዓልካያ ነፍሲ ስለ ዘላ፣ ዝተሓደሰት ነፍሲ ስለ ዘላ፣ ዝጸልመተ ነገር ካብ ቃልካ ሓይሊ ብርሃን ኣትይዎ ስለ ዘሎ ተመስገን። ምትሳእ ኮይኑ ስለ ዘሎ ተመስገን። ምንቕቓሕ ኮይኑ ስለ ዘሎ ተመስገን። ህዝብኻ ሞራሉ ኣልዒልካዮ ስለ ዘለኻ ኣነ የመስግነካ ኣለኹ። ገና፣ ገና፣ ገና እግዚኣብሔር ሆይ፣ ንማሕደርካ ዘሐጉስ ሩባ ኣለኒ ዝበልካ እግዚኣብሔር፣ ነዛ ማሕበር እዚኣ ዘሐጉስ ሩባ ስለ ዘለካ ተመስገን። ገና፣ ገና ዝውሕዝ ነገር፣ ዝመጽእ ነገር ስለ ዘሎ ኣነ የመስግነካ ኣለኹ። ኣብ ቤቶም ኮይኖም ጎይታ፣ ኣብ ማእኸልና ዘየለዉ፣ ኣብ ገዝኦም ኮይኖም ናተይ ነገር እንኮላይ ዝብሉ ንዓኣቶም እውን ዝዓቖርካዮ ነገር ኣሎ። ብሽም የሱስ ኣብ ቤቶም ንዘለዉ ኢድካ ትዘርግሓሎም ሎማዓንቲ። በኢየሱስ ክርስቶስ ሽም ኣነ ይጽሊ ኣለኹ። ኢድካ ትዘርግሓሎም። ኣብ ነገራቶም ጣልቃ እቶ። እግዚኣብሔር ይስሓቅ ይምጻእ። ይስሓቅ ይምጻእ። ይስሓቅ ይምጻእ። ኣብ ሓዳራት ይስሓቅ ይምጻእ። ኣብ ናብራ ይስሓቅ ይምጻእ። ኣብ ጥዕና ይስሓቅ ይምጻእ። ኣብ ርክባት ኩሉ ይስሓቅ ይምጻእ። ኣነ ብሽም የሱስ ይጽሊ ኣለኹ። እዚ ኩሉ ጎይታ ምእንቲ ሽምካ ስለ ትገብሮ፣ ንቃልካ ከተኸብር ኢልካ ስለ ትገብሮ የመስግነካ ኣለኹ። ከምቲ ንኣልዓዛር ክርእዩ ኢሎም ዝመጹ ነበሩ እሞ፣ ምድሓን ዝኸውን ዝነበረ፣ ካብ ዝሰራሕካዮ ስራሕ ዝተላዕለ ኣብዚ ማሕበር ምድሓን ስለ ዝኸውን ኣነ የመስግነካ ኣለኹ። ብዙሕ ጽቡቕ ነገር ስለ ዝኸውን የመስግነካ ኣለኹ። ናይ ጎይታ ነገር ክርእዩ ኢሎም ዝመጹ ብዙሓት ስለ ዘለዉ ኣነ የመስግነካ ኣለኹ። እግዚኣብሔር ሆይ ተመስገን። ስለዚ ህዝቢ እዚ የመስግነካ ኣለኹ። ስለዚ ዘለዎ ትግሃት ተመስገን። ከምዚ ኢሉ እግዚኣብሔር ብርዒ ንጉሆ ካባኻ ገለ ነገር ክቕበል መጺኡ ጥርሑ ስለ ዘይሰደድካዮ ኣነ የመስግነካ ኣለኹ። ነዚ ህዝቢ እዚ ኣነ ብሽም የሱስ ይባርኾ ኣለኹ። ኣብ ናብርኡ ዝተባረኸ ይኹን። ኣብ ምእታው ምውፅኡ ዝተባረኸ ይኹን። እግዚኣብሔር ኣብ ሓሳቡ ይባረኽ። ኩሉ ግዜ ዝተዓቆረ ነገር ኣለኒ እናበለ ክትስእ ብሽም የሱስ ኣተሓሳስቡ ኩሉ ይባረኽ። እዚ ኩሉ ምእንቲ ሽምካ ስለ ትገብር የመስግነካ ኣለኹ። ስለ ቃልካ ክብሪ ንህበካ ኣለና። ብኢየሱስ ክርስቶስ ሽም። ኣሜን። ጎይታ ይባርክኩም። እግዚኣብሔር ይባርክካ። ክብርና ኣምላኽ ይኹን። እግዚኣብሔር ስሙ ይባረኽ። ፓስተር ግርማይ እውን እግዚኣብሔር ይባርኽካ። እስኪ እግዚኣብሔር ይባርኽካ በሉ። ኣምላኽ ይመስገን። መመሊሱ ጸጉ ኣብ ልዕሌኻ የውሕዝ ንብል ኣሎና። ብኢየሱስ ክርስቶስ ሕያው ስም ብኹሉ ምክንዋንን ምስላጥን ይኹነሉ ንብል ኣሎና። እግዚኣብሔር ሓድሽ ጸጋ፣ ሓድሽ መንፈስ ካብ ልዕሊ ይለቐቕ ንብል ኣሎና። ኣይትሓዝ ንቕድሚት ይሰጉም ንብል ኣሎና። እግዚኣብሔር ከም ብዋልታ ብጸጋ ክትከቦ ንጽሊ ኣሎና። እግዚኣብሔር ልቡ ንምግልጋል ህዝብኻ እግዚኣብሔር ክፍታሕ ንጽሊ ኣሎና። ብኢየሱስ ክርስቶስ ሕያው ስም ጉልበት ይርከብ ንብል ኣሎና። ብኢየሱስ ክርስቶስ ሕያው ስም ሓይሊ ይርከብ ንብል ኣሎና። ብኢየሱስ ክርስቶስ ሕያው ስም ጸጋ ኣብ ልዕሊ ጸጋ ኣብ ልዕሊ ይገለጽ እብል ኣለኹ። ብኢየሱስ ክርስቶስ ሕያው ስም ወኣምላኽ ንምስጋናኻን ንኽብርኻን ብኢየሱስ ክርስቶስ ሕያው ስም ብሓድሽ ዘይቲ ቅብኣት እግዚኣብሔር ኣቦ ክትስእ ንጽሊ ኣሎና። ባርኮ ንብል ኣሎና እግዚኣብሔር ኣቦ። ተጠቀመሉ ንብል ኣሎና እግዚኣብሔር ኣቦ። ኣጽልሎ ንብል ኣሎና እግዚኣብሔር ኣቦ። ወኣምላኽ ሓዳሩ ዘበለ ኩሉ ክትባርኽ፣ ብዝደልዮ ዘበለ ኩሉ ክትመልኣሉ ወኣምላኽ ንጽሊ ኣሎና። ሞጎስ ካብ ልዕሊ ይኹን ንብል ኣሎና እግዚኣብሔር። ንምግልጋል ኣይድከም ንብል ኣሎና እግዚኣብሔር። ንሓይሉ ከም ናይ ጎባይ ክትገብሮ ንጽሊ ኣሎና። ብሓድሽ ዘይቲ ክትቀብኦ ይጽሊ ኣለኹ። ኩሉ ዝጋዳደሮ ዘበለ ሓይሊ ይወጋእ እብል ኣለኹ። በኢየሱስ ክርስቶስ ሕያው ስም ካብ ቅድሚ ይበተን እብል ኣለኹ። በኢየሱስ ክርስቶስ ሕያው ስም ዝሕዞ ነገር ኣይሃሉ ይብል ኣለኹ። በኢየሱስ ክርስቶስ ሕያው ስም ኩሉ መንገዲ ኣብ ቅድሚ ይመድመድ እብል ኣለኹ። ምድሓን ኣምላኽ ይገለጸሉ እብል ኣለኹ። በኢየሱስ ክርስቶስ ሕያው ስም ዝተሰወረ ዘበለ ኩሉ ይገለጸሉ ይብል ኣለኹ። ዝተዓቆረ ዘበለ ኩሉ በኢየሱስ ክርስቶስ ሕያው ስም ናብ ቤቱ ይእቶ ይብል ኣለኹ። እግዚኣብሔር ዓብዪ ግብሪ ገበረሉ ተባሂሉ ይዘመር እብል ኣለኹ። ወኣምላኽ ነመስግነካ ኣሎና። እግዚኣብሔር ንባርኸካ ኣሎና። ስለ ባሮትካ ተመስገን ንብል ኣሎና። ስለ ቅዱሳንካ ተመስገን ንብል ኣሎና። ስለ ሓይሊ ጸጋኻ ተመስገን ንብል ኣሎና። ስለ ቅዱሳንካ ተመስገን ንብል ኣሎና። ወኣምላኽ ከም ሓያል ጅግና ምሳና ስለ ዘለኻ፣ ቅዱስ ናይ ዘለኣለም ኣምላኽና እግዚኣብሔር ኣቦ፣ እቲ ጠሓሲ ቀቅድሚ የሚወፅእ ጽሑፍ እሞ ነመስግነካ ኣሎና። ኢድካ ንምድሓን ሓጻር ስለ ዘይኮነ ተመስገን ንብል ኣሎና። ምድሓንካ ንእውጅ ኣሎና ኣብ ሰማያት እግዚኣብሔር፣ ንእውጅ ኣሎና ኣብዛ ከተማ፣ ንእውጅ ኣሎና። ሃሌሉያ። እግዚኣብሔር ኣብ ዙፋን ኣሎ ንብል ኣሎና። ኢየሱስ ክርስቶስ ጎይታ እዩ ንብል ኣሎና። ምድሓን ናይ እግዚኣብሔር እዩ ንብል ኣሎና። ኣብ ቅድሜና ጽቡቕ መዓልትታት ኣሎ ንብል ኣሎና። ኣብ ቅድሜና ናይ በረኸት መዓልቲ ኣሎ ንብል ኣሎና። እግዚኣብሔር ዝበሎ ኩሉ ክፍጸም እዩ ንብል ኣሎና። እግዚኣብሔር በለ ኮነ ድማ ከም ዝብል ቃልካ፣ ወኣምላኽ ነመስግነካ ኣሎና። ህዝብኻ ከም ሓድሽ ሰራዊት ስለ ዝትስእ ተመስገን። ጸጋ ኣብ ልዕሊ ጸጋ ስለ ዝኸውን ተመስገን። ወኣምላኽ ምስጋና ስለ ዝኸውን ተመስገን። ትንሳኤ ስለ ዝኸውን ተመስገን። ሕማም ኣብ ቤትካ ቦታ ስለ ዘይብሉ የመስግነካ ኣለኹ። ሕማም ኣብ ቤትካ ቦታ ስለ ዘይብሉ የመስግነካ ኣለኹ። ኣርዑት ዘበለ ኩሉ ስለ ዝተሰብረ ተመስገን። ካብቲ ቅብኣት ዝተላለ ኣርዑት ስለ ዝተሰብረ ተመስገን። ቅዱስ ኣቦ ነመስግነካ ኣሎና። ዕቤትካ ዘይተመርመረ ኣምላኽ ዓቢኻ ሞ ሽምካ ይባረኽ። እግዚኣብሔር ኣቦ ብኹሉ ተጸናንዓና ስለ ዘለኻ፣ ስለ ዘይሓደካና፣ ስለ ዘይጠንጠንካና ጎይታ፣ ዝደንጎየ ዝተመሰለ ድማ ንኽጽብቕ እሞ ጎይታ ነመስግነካ ኣሎና። እሙን ኢኻ እሞ ንባርኸካ ኣሎና። ምስ ኣቦታት ኣለኻ እግዚኣብሔር፣ ምስ ኣዴታት ኣለኻ እግዚኣብሔር፣ ምስ ኣጉባዝ ኣለኻ እግዚኣብሔር፣ ምስ ህፃናት ኣለኻ እግዚኣብሔር፣ ምስ ኩሉና ኣማኑኤል እዩ ስምካ እሞ እግዚኣብሔር ነመስግነካ ኣሎና። ዕቤትካ ዘይተመርማሪ እሞ ጎይታ ክብሪ ንሽምካ ይኹን። ወኣምላኽ ክበር፣ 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 ክበር መንፈስ ቅዱስ፣ ክበር መንፈስ ቅዱስ፣ ክበር መንፈስ ቅዱስ፣ ክበር፣ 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 ክበር። ሃሌሉያ። ወኣምላኽ ክብሪ ኩሉ ነቲ ዓብ ስምካ ይኹን። ብጎይታ የሱስ ክርስቶስ ሕያው ስም። ኣሜን። ክብሪ ንእግዚኣብሔር ይኹን። ኣምላኽ ይመስገን። መተን ባህታ እኮ ብዙሕ ይብለይን። ሲድን መፅሓፍታትን ኣብ ሜድያ ኣለኩም። ሜድያ ሚኒስትሪ እንታይ እዮም ዝብሉ ዘለዉ? ንድሕሪት እንዳወፁ በዚስ ሕልፍ በሉና ኣብልኹም ኣለዉ ማለት እዩ። ንበረኸት ዝኸውን ፍርያት ኣለና ብሎ ኣሎ። እግዚኣብሔር ይመስገን። ናይ ደቅና ዝመጽእ ዘሎ ጽባሕ ቀዳም ማለት እዩ። ወለዲ ድማ ክትተሓባበሩ ትዕደሙ እብል ኣሎ። ኣምላኽ ይመስገን። ናይ ደቅና ኣብ ቅድሚ ኣምላኽ ብለኩም ብዙሕ ጾር ይስምዓኒ ኣሎ። ንዓመታት ተፈልዮም መንእሰያት ሓደራ። እሺ፣ ንሕና ሞሚቕናስ ናቶም ብጣዕሚ እየ ዝብለኩም ዘለኹ። ከይንኸስሮም። ዝውሕጦም ወሓጢ ብዙሕ እዩ። ምርጫ ንሕና ኣሎና፣ ንሳቶም ግን ብዘይ ምርጮም እዮም ዝኸዱ። ዝበልካዮም ጻዕዳ ወረቐት እዩ። ስለዚ እግዚኣብሔር ብኹሉ ኣብ ጸሎት ድማ ኣምላኽ ይመስገን። ንዕኦም ዝኸውን እግዚኣብሔር መኣዲ ብኹሉ እግዚኣብሔር ክባርኾም። ኣምላኽ ይመስገን። ክብሪ ንጎይታ ይኹን። ሳሚ እውን ብዛዕባ ናይ ሓድሽ ዓመት ትቐርብ ኣላ እሞ ይብል ኣሎ። ኣምላኽ ይመስገን። እቲ ጻዕዳ ክዳን ተሓጺቡስ ይዳሎ። ደሓር ኣሸበሸብ ከይከውን። ኣይነገርኩምናን ከይትብሉስ ኣቐዲመ ነግር ኣለኹ ኢሉ ኣሎ ሳሚ ማለት እዩ። ንሓድሽ ኪዳን ዝስታረር ጻዕዳ ክዳን ዘይተገዘ እንተሎ ይገዛእ ማለት እዩ። ብጻዕዳ እያ ትውዕል ይብል ኣሎ ሳሚ። እግዚኣብሔር ይባርካ ሳሚ ስለ ምዝካርካ። እቲ ናይ ግጥሚ ገለ ድማ ኩሉ ንምድላው እዩ ኣቐዲሙ ማለት እዩ። እግዚኣብሔር ይባርኮ ስለቲ ምዝካሩ። ጎይታ ይባረካ ሳሚ ሓወይ። ካልእ ንፓስተር ክዕድመ እሞ ንሓፍትና ማክሰባ ክንጽልየላ ንመርዓ ክትከይድ እያ። እግዚኣብሔር ይመስገን። እሺ፣ ደሓር እሺ በሉ። ሎሚ ንመጀመርታ ግዜ ዝመጻኹም ኣጋይሽ ሰላም ክንብል እግዚኣብሔር ይመስገን። ጋሻ ኣብ ማእከልና እንድሕር ኣሎ። ሎሚ ንሎማዓንቲ ድመጸ ክንቅበለኩም፣ ሰላምኩም ደሃይኩም ክንገብር እግዚኣብሔር ይመስገን። ጋሻ የለን፣ ስለዚ ሞ ኣይተጋገኹን ማለት እዩ። ኣምላኽ ዝተመስገነ ይኹን። ሎሚ ዘገልገሉና ኳየር ፓስተር ግርማይ እግዚኣብሔር ኣዕዚዙ ባርኩም። ኣምላኽ ዝተመስገነ ይኹን። እግዚኣብሔር ይባርኸና ኣሎ። እግዚኣብሔር ዶብና የስፍሕ ኣሎ። ክብሪ ንስሙ ይኹን። ብርግጽ ከኣ እዛ ማሕበር ናቱ እንድያ፣ ብዋጋ እንድዩ ዓዲግዋ። ክትጽብቐሉ፣ ክትምዕርገሉ፣ ክትሰፍሕ፣ ክትጥጥዕ፣ እዚ ፍቓድ ኣምላኽ እዩ። ስለዚ ጽቡቕ መዓልታት ኣብ ቅድሜና ኣሎ። እግዚኣብሔር ዝተመስገነ ይኹን። እሱ ብስራሕ እዩ ዘሎ። ኣምላኽ ይመስገን። ነለ ኸኣ እግዚኣብሔር ሪቫይቭ ገብረና ኣሎ። ናይ መርዓ ሪቫይቫል እዩ ኣብዚ ማሕበር ከኣ ተበጊሱ ዘሎ። ኣምላኽ ዝተመስገነ ይኹን። ስለዚ እዘን ሳምንታት እዚአን ብዛዕባ ዝምርዓዉ ኣሕዋትና ወይ ዝሕጸዩ ኣሕዋትና ነመስግነሉ፣ ንጽልየሉ ክኸውን እዩ። እንታይ ማለት እየ? ሎሚ ሰንበት፣ እታ ትቕጽል ዘላ ሰንበት፣ እታ ትቕጽል ዘላ ሰንበት ክትርእዩ ኢኹም ማለት እዩ። ኣምላኽ ይመስገን። እዚ ኸኣ ናይ ጸሎትኩም መልሲ እዩ። ስለዚ እግዚኣብሔር ከዕርፈና እዩ፣ ብደቅና፣ ብኣሕዋትና፣ ብኣሓትና እግዚኣብሔር ከዕርፈና እዩ። ስለዚ ብጣዕሚ ደስ ዝብለካ፣ ቅድሚ ንማክ ምዕዳመይ፣ መቸስ ወዲ ተባዕታይ ናብ ጓል ኣንስተይቲ ክቐርብ ከሎ፣ ከም ኣሕዋት መጠን ሓቢርካ ሻሂ ትሰቲ፣ ተዕልል፣ ክፉት ትኸውን። እንታይ እዩ? እቲ ሕውነት ይዓቢ። እቲ ሕውነት ንዘለኣለም እዩ። እቲ ዝሕሰብ ሪሌሽንሺፕ ወይ ሓዳር ግን ነዛ ምድሪ እዚኣ ጥራይ እዩ። ስለዚ ሓደ ሓደ ግዜ ብዘይ ፍልጠት ምናልባት ዘይንጽበዮ ሰብ ክመጸና ከሎ፣ ገጽ ናይ ምኽላእ ነገር ከይህሉ፣ ኣብ ኣሓት ከይትጋገያ። እግዚኣብሔር ይርኢ እዩ። ኩሉ ሰብ ማዕረ እዩ ቅድሚ ኣምላኽ። ኣብ ኣምላኽ ኣድልዎ የለን። ስለዚ ክፉታት ንኹን፣ ንኣሕዋትና ንደግፎም፣ ንኣሓትና ንደግፈን። ከምዚ ምቕሉልነት፣ ትሕትና ይሃሉ። ሓደ ሓው ንሓንቲ ሓብቲ ክቐርባ ከሎሲ፣ ንሓዳር ክሓስባ ከሎስ፣ ኣብዛ ገጽ ምድሪ ካብ ዘለዋ ደቂ ኣንስትዮ ቀዳመይቲ ሰሪዐኪ ኣለኹ እዩ ዝብል ዘሎ እኮ። ቁጽሪ ሓደ ሰሪዐኪ ኣለኹ እናበላ ገጽ ትኸልኦ እሳ ግን። ንዕባ ተበለ የለን። እዚ ፍቓድ ኣምላኽ ኣይኮነን። በኽብሮት እኮ ኖ ክትብል ትኽእል ኢኻ። በኽብሮት እኮ ዝጀመርክዎ ኣለኒ ክትብል ትኽእል ኢኻ። በኽብሮት። ስለዚ ኣቱም ኣሕዋት ንሓት ኣኽብርወን። እሳተን እውን ዋላ ኣፍ ኣውፂአን ከማኹም ኣይዛረባ፣ ዝተፈላለየ ምልክት ኣሎ። ኣለልዩ፣ ንቑሓት ኩኑ። ስለዚ እግዚኣብሔር ኣብዚ መንእሰያት ኣይወሓዱን። ማኪ ንህለ ንኢትዮጵያ ከመይ ዝበለት ሓብቲ ኢትዮጵያ ከይዳ ክትምርዖ እያ። ክንደይ ኣጉባት ስገለዎ ብዚ። ብዝኾነ ፍቓድ ኣምላኽ እዩ እቲ ዝዓቢ። ማኪ ነጃው ምፂ። ኣምላኽ ዝተመስገነ ይኹን። ከመይ ዝበለ ሓዊ ሂብዋ ኣሎ። እቲ ዝግባእ ርክብ ምስታ ኣብ ኣዲስ ኣበባ ዘላ ማሕበር ጌርና ኢና። ናይ ብሓቂ፣ መቸስ ኣምላኽ ርአ እንድዩ። ተጸቢያቶ እያ ኸዓ እሳ ብዙሕ ምስክርነት ስለ ዘሎ፣ እግዚኣብሔር ዝተመስገነ ይኹን። እንቋዕ ሓጎሰኪ። ክብሪ ንኣምላኽ። እስኪ ቃል ኣምላኽ ከንብብ እየ እሞ ድሕሪኡ ሽማግለታት ናብዚ መጺእኩም ኩላህና ንእግዚኣብሔር ከነማዕቁባ ኢና። ሕጂ ናይ መርዓ ኣይኮንና ንጽሊ ዘለና፣ ንመርዓ ክትከይድ ከላ ኸዓ ክንጽልየላ ኢና ድሓር። ሕጂ ግን ናይ ዕፀ እዩ። እወ፣ ከምዚ ይብል፣ "እንሃ ርብቃ ኣብ ቅድሚኻ ኣላ፣ ውሰዳ እሞ ኪድ። ከምቲ እግዚኣብሔር ዝበሎ ድማ ሰበይቲ ወዲ ጎይታኻ ትኹን" ኢሎም መለሱሉ። ኮነ ኸዓ እቲ ግዙእ ኣብርሃም ዘረብኦም ምስ ሰምዐ ኣብ ምድሪ ተደፊኡ ንእግዚኣብሔር ሰገደ። ድሕሪ እዚ እቲ ግዙእ ኣቓሑ ብሩርን ኣቓሑ ወርቅን ክዳውንትን ኣውፂኡ ንርብቃ ሃባ፣ ንሓዋን ነዲኣን ድማ ክቡር ነገር ሃቦም። ንሱን እቶም ምስኡ ዝነበሩ ሰባትን ከኣ በሊዖም ሰትዮም ኣብኡ ሓደሩ። ንጽብሒቱ ምስ ተንስኡ ኸዓ ናብ ጎይታይ ክምለስ ኣፋንውኒ በለ። ሓዋን ኣዲኣን ድማ እዛ ጓል ገለ 10 መዓልቲ ምሳና ትቐኒ ድሕሪኡ ትኺድ በልዎ። ንሱ ኸዓ ኣይተዳናጉይኒ፣ እግዚኣብሔር መገዲ ኣቕኒዕለዩ ናብ ጎይታይ ክኸይድ ስደዱኒ በሎም። ነታ ጓል ጸዊዕና ካብ ኣፋ ክንሓትት ከኣ በሉ። ንርብቃ ጸዊዖም ድማ "ምስዚ ሰብኣይ እዚ ትኸዲ?" በልዋ። ንሳ ድማ "እኸይድ" በለት። ሽዑ ንርብቃ ሓብቶምን ንመጉዚታን ነቲ ግዙእ ኣብርሃምን ንሰቡን ይኺዱ ሓደግዎም። ንሳቶም ንርብቃ "ኣቲ ሓብትና ኣሻሕ ኣእላፋት ኩኒ፣ ዘርእኺ ድማ ደገ ጸላእቱ ይውረስ" ኢሎም መረቕዋ። ኣምላኽ ዝተመስገነ ይኹን። እዚ ምርቓ እዚ ንሓብትና ንማኪ ክኸውን ኢሎም እዩ። እግዚኣብሔር ይመስገን። ንሳ ፈትያ ኣላ ክትከይድ፣ ንሕና ኸዓ መሪቕና ኢና ነፋንዋ። ክብሪ ንኣምላኽ። እሞ ሽማግለታት ኣብዚኣ ተትመፁ እሞ ክንጽልየላ። ጉባኤ ኸዓ ክንጽሊ ኢና። ሓንሳእ ደደው ክንብል። እግዚኣብሔር ዝተመስገነ ይኹን። ሃሌሉያ። ሃሌሉያ። እስኪ በዛ ሰዓት እዚኣ ሰሰናዩ እስኪ። ብዓብዩ ኸዓ ንኣምላኽ ነመስግኖ። ፍቓድ ኣምላኽ ኣለሊኻ ኣብ ምድሪ ክሳብ ዘለኻ ዕድሜኻ ሙሉእ ምሳኻ ዝኸውን ሓዊ ምልላይ ምርካብ፣ እዚ ምርሒት እግዚኣብሔር እዩ። ኣምላኽ ዝተመስገነ ይኹን። ንኣምላኽ እናመስገና ሕጂ ኸዓ ስለቲ ዝገበሮ ክብሪ እናሃብና መጻኢኣ እቲ ዝሕሰብ ዘሎ ኩሉ ንእግዚኣብሔር ኣሕሊፍና ንሃቦ። እግዚኣብሔር ኣቦ እዩ። እግዚኣብሔር ኣቦ እዩ። ኣምላኽ ይመስገን። ሃሌሉያ። እቲ ትሓስቦ ዘላ ኩሉ እግዚኣብሔር ክሓልፎ፣ መንገዳ እግዚኣብሔር ክምድምድ። እዛ ትምስረት ሓዳር፣ እዛ ብሕፀ ጀሚራ ዘላ ሓዳር፣ እዛ ንፍቓድ ኣምላኽ ኣለሊኻ ብምስዓብ ጀሚራ ዘላ ሓዳር፣ እስኪ መሰረታ እግዚኣብሔር ክኸውን፣ መሰረታ ቃሉ ክኸውን፣ መሰረታ ጽኑዕ ክኸውን። ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ብሓቂ ኣብ ኤደን ገነት ንመርዓ ዝጀመርካ፣ ንሰብ በይኑ ክኸውን ጽቡቕ ኣይኮነን ኢልካ፣ ንዕኡ ትኸውን ደጋፊት ዘምጻእካ፣ ነዚ ክቡር ዝኾነ መውስቦ ጀማሪኡ ንስኻ ኢኻ እሞ፣ እግዚኣብሔር ኣምላኽ ንማኪን ንዳዊትን ከኣ ስለ ዝገበርካ የሎም። እንሆ ኸኣ እግዚኣብሔር ኣብ ዝተፈላለየ ቦታ እናነበሩ ሰማይን ምድርን እትመልእ ኣምላኽ ንዕኦም ንምርኻብ ንዓኻ ኣይጽግመካን እሞ፣ እግዚኣብሔር ኣምላኽ ናብዚ ርክብ እዚ፣ ናብዚ ሕፀ እዚ፣ ናብዚ ሓድነት፣ ናብዚ ውሳኔ እዚ ስለ ዝመራሕካዮም ነመስግነካ ኣለና። እንሆ ብዛዕባ ሓውና ጽቡቕ ምስክርነት ስለ ዝሰማዕና፣ እዛ ሓብቲ እዚኣ እውን ኣብ መንጎና እግዚኣብሔር ኣምላኽ ንስኻ ከም ትርእዮ ብሰላም፣ ብህድኣት፣ ብቅድስና ክትመላለስ ስለ ዝጸንሐት፣ እግዚኣብሔር ኣምላኽ ከምዚ ዝበለት ሓብቲ እውን ስለ ዝሃብካና ክብሪ ንህበካ ኣለና። ጎይታይን ኣምላኸይን ካብ ቤትካ ነዚ ሕፀ እዚ ንባርኾ ኣለና። ብጎይታ ብኢየሱስ ስም እስኻ ዝጀመርካዮ እስኻ ኸዓ ክሳዕ መወዳእታ ክትመርሕ ክትፍጽም ኣብ ምዕራፉ ከተብጽሕ ይከኣለካ እዩ እሞ፣ ድንጉር ዘበለ ዕንቅፋት ዘበለ ንስኻ ካብ መገዶም ክትምድምድ፣ ሓድነቶም ከም ናይ ኣብርሃምን ሳራን ክኸውን፣ እግዚኣብሔር ኣምላኽ ብቓልካ ብኺዳንካ ክጥመሩ፣ ብኹሉ ኸዓ እግዚኣብሔር መራሒኦም ዳኞኦም ቃልካ ክኸውን፣ ፍቓድካ ክኸውን። እንሆ እታ እግዚኣብሔር ኣምላኽ መጀመርታ ናይ ሓዳሮምን ናይ ነብርኦምን ንስኻ ክትከውን፣ ኣብ ቤቶም መሰውኢ ክገብሩ እግዚኣብሔር ኣምላኸየ ናይ ነገር ኩሉ መዐቀኒ ቃልካ ክኸውን ኣብ ህይወቶም ንኣኻ ነማዕቅቦም ኣለና። እግዚኣብሔር ኣምላኽ እንሆ ተጀሚሩ ዘሎ ብመርዓ ክዛዘም እግዚኣብሔር ኣምላኽ ድሕሪኡ እውን ብኹሉ ንስኻ ብፍረ ኸርሲ ክትባርኽ፣ ጎደሎኦም ኩሉ ክትመልእ፣ እግዚኣብሔር ኣምላኽ እቲ ንደቅኻ ዝዓቆርካዮ፣ እቲ ንደቅኻ ዝመደብካዮ ሰናይ ነገር ክቀባበሎም፣ ደልዩ ክረኽቦም እግዚኣብሔር ኣምላኽ ንኣኻ ነማዕቅቦም ኣለና። ጎይታይን ኣምላኸይን ብምርጭኦም ብር እናበሉ ክሕጎሱ፣ ብውሳኔኦም እግዚኣብሔር ኣምላኽ መሪሕኒ ኢሎም ንዓኻ ኩሉ ሳዕ ምስጋና ሒዞም ክመፁ፣ ጎይታይን ኣምላኸይን ንስኻ ብነገር ኩሉ ልቦም ኣእምሮኦም ብመንፈስካ ክትገዝእ፣ ፍቓድካ ዘበለ ኸዓ ኣብ ልቦም ክፈስስ፣ ብኹሉ ዝጥመሩሉ ክቡር ሓሳብ ኣብ ህይወቶም ከዓ ንስኻ ኸትዕዝዝ ዝጸሊ ኣለኹ። ስለ ዝሰማዕካና ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን፣ በተፍቅሮ ወድኻ ብኢየሱስ ስም። ኣሜን፣ ኣሜን። ብሰላም ኪዱ። ኣምላኽ ዝተመስገነ ይኹን። ካብዚ ከይወጻእኩ ሓውና ሓይለ ኣብ እውን ኣብ ዝመጽእ ክንጽልየሉ ኢና። ሓይለ ኣብ ንመርዓ ክኸይድ እዩ። ስለዚ ክመጽእ እዩ፣ ብሓንሳእ ጌርና ክንጽልየሉ ኢና። ሓይለ ኣብ ጸገ ዝኣብ ማለት እየ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር በዚ ነገር እዚ ይበጽሓና ኣሎ። ከም ፍቓዱ ዝኾነ፣ ንፍቓዱ ስዒብካ ዝግበር ሓዳር ከዓ መሰረት ማሕበር እዩ። ናይ ብሓቂ ብዘይ ስክፍታ ዘዕርፉኻ፣ ዘቕሱንኻ፣ ዕድመ ንእስነት ቀሊል ኣይኮነን እሞ፣ በዚ ነገር እዚ ንኣሕዋትና ንሓትና እግዚኣብሔር ይበጽሖም ስለ ዘሎ ንኣምላኽ ከነመስግን ግባኣና እዩ። ጎይታ የሱስ ይባርኩም። ተሲእና ብበረኸት ክንዓጽዎ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ድማ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። ናይ ጎይታና ኢየሱስ ፍቕሪ፣ ናይ እግዚኣብሔር ኣቦ ጸጋ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ጎይታ የሱስ ይባርኩም። ብሰላም ኪዱ። ኣብዚ ሻሂ ተዳልዩ ኣሎ። ሓባር ሕብረት ክንገብር ንኽእል ኢና። ተባረኹ። ዝተሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክት ኢለን ይወልዳ፣ ካብቲ ጻዕረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።